ባሻይ ኣለኻ ዶ ክቡር ሓው? ባሻይ ኣለኻ ዶ? ባሻይ ኣለኻ ዶ? ባሻይ፣ ባሻይ እንተለኻ ኮንካ ማይክ ሓዘብ። ኦኬ። እሺ፣ እስማዕ ዶ ኣለኹ? ምናልባት ወፂእካ እቶ ገለ ከይህሉ። እስማዕ ዶ ኣለኹ? ሃሎ። እወ፣ ሓደ ሓደ ጀሚርካ ኣለኹ ባሻይ። ኣለኹ? ኦኬ፣ እወ፣ ታንክ ዩ። እወ፣ ስማዓካ ኣሎ። ታንክ ዩ፣ ታንክ ዩ። ተጠራጢረ ወፂእካ ምእታው ከይትኸውን። ሕጂ ግርም እምበኣረይ፣ ከመይ ቀኒኹም? ከመይ ኣለኹም? ገዛ ኣመሓደርቲ ኩልኻትኩም፣ ሕድሪ ጀጋኑና ከመይ ትኾኑ? ጽቡቕ። ጋሻና እውን ከምኡ ጎታ፣ ከመይ ኣለኻ? ዳርጋ እታ መዓልቲ ናይ ነቐፌታን ነፍሰ ነቐፌታን ትመስል እያ። ስለዚ ነታ ነቐፌታን ነፍሰ ነቐፌታን ከመይ ጌርና ክንሪኣ ኢና ማለት እዩ። ኣብኣ ኣዕሙቕ ኣቢልና ክንዛረብ ኢና ማለት እዩ። መጀመርያ ከመስግነካ ፈቱ። ኣይተስተማስል፣ ኣዘራርባኻ እውን ምስትምሳል ኣይነበረን፣ ዳርጋ ምምካት እዩ ነይሩ ክብሎ ክእል እየ። ኣብቲ ዝሃብካዮ ኣነ፣ ወዲ ሰብ ሎሚ ኣብ ምዕቡል ግዜ ብዛዕባ ነብሱ እንተተዛረበ ጽቡቕ እዩ። ኣነ ከምታ ዘላታ ምዝራብ እየ ዝፈቱ ምባልካ ይድግፎ እየ። ኣነ እውን ከምኡ እየ ዝፈቱ። ምኽንያቱ ኣብ ሃገርና ምናልባት ብዛዕባ ነብስኻ ምዝራብ፣ ኣነ ከምዚ እየ ዝብል፣ ከምዚ እየ ዝብል ኢልካ ዲቤት ምግባር የሕፍረካ ይኸውን እዩ። እቲ ከምቲ ባህላዊ ትሕዝቶ ናይ ሃገርና ማለት እዩ። ኣብ ምዕቡላት ሃገራት ግን ኣነ ከምዚ ይግብኣኒ እዩ፣ ከምዚ ስለ ዝገብር፣ ከምዚ ስለ ዝኽእል ኢልካ ብዛዕባ ነብስኻ ክትጣበቕ መንፈዓት እዩ እምበር ሕመቕ ኣይኮነን። ስለዚ ምሳኻ ኣለኹ። ከምኡ እውን ብዓቢኡ ድማ እዚ መድረኽ ዝሓተና ዘሎ ይኣክል ኣነ ደው ዝበልኩ እየ። ምናልባት ጠማዚዞም እምነተይ ከቕርብዎ ዝኽእሉ ሰባት ክህልዉ ይኽእሉ ኾኑ እሞ እዚኣቶም ተጋግዮም እዮም ዘለዉ። ኣነ ጠጠው እየ ዝብል ግን ከቕርቦ ዝኽእል ክሪቲሲዝም እንድሕር ድማ ከምቲ ኣመለይ ከቕርብ ድልው እየ ምባልካ ኣብዚ እውን ኣነ ምሳኻ ጠጠው ይብል ጽቡቕ እዩ ማለት እዩ። ጥራይ ይኣክል ምባል ጥራይ ዘይኮነ ብከተማዊ ወይ ከዓ ብሃገራዊ ወይ ኣውራጃዊ ደረጃ ጥራይ ዘይኮነስ ብዓለም ለኻዊ ደረጃ እውን ቅርጻ ክህልዎ ከም ዘለዎ ደው በሃላይ ከም ምዃንካ ክትሕብር ከለኻ ኣነ እውን ኣብዚ ምሳኻ ኣለኹ። ብጣዕሚ ጽቡቕ ኣዘራርባ እዩ፣ ኣድላይ እዩ፣ ነቲ ጥርናፌና ዝድግፍ ደሃይ ከኣ እዩ። ካልእ እቲ ሕጽረታት ብዘርኢ ጉዳይ ኣብቲ ነቐፌታን ነፍሰ ነቐፌታን ዝኣቱ እዩ ማለት እዩ። መብዛሕትኡ እዚ ንሪኦ ዘለና ሓያለ ኣዋርሕ ኮይኑ ኣብ ዋሽንግተን ዘድሃበ እዩ ኮይኑ ዘሎ ማለት እዩ። ቁሩብ ኣነ ናብኡ እንታይ ክብል እየ፣ ነቲ ነቐፌታን ነፍሰ ነቐፌታን እንዳደገፍክዎ ከለኹ ፎከስ ናትና ኣብ ሓደ ከተማ ኮይኑ ጠጠው ምባሉ እሞ ነቲ ካልእ ዲቤት ናትና ጠጠው ክዓግቶ ከሎ ደስ ዝብል ኣይኮነን። ሕጽረታት ኣለና ማለት እዩ። ምኽንያቱ ንዓና ንዓለም ለኻዊ ደረጃ እንተ ደኣ ንብገስ ኣሊና ኮይንና ኣብ ሓደ ከተማ ክንውሰን ከለና ግዜና ንሰርቕ ኣለና ወይ ግዜ ይስረቐና ኣሎ ማለት እዩ። ድእርሙ ንሕና ጥራይ ኣይኮንናን፣ መሊኦም ኣለዉ። ብዛዕባ እዚ ጉዳይ እዚ ሓደ ናይ ፐርሰናል ዝኾነ ድመጽእ ድማ እስኻ ከምዚ ኢኻ፣ እስኻ ከምዚ ኢኻ ድበሃል ከምዚ ንዓኻ ዝገጠመካ፣ ኦፍ ኮርስ ሲምፓቴቲክ ጥራሕ ደይኮንናስ ኤምፓቴቲክ ክንከውን ኣለና። እንታይ ማለተይ እዩ? ጥራይ እወ ተሃስዩ ጎተና ተጸሪፉ ወይ ሓደ ተጸሪፉ ደይኮነሲ ኣነ ተጸሪፈ ክንብል ኣለና። ከምቲ ተኽሉ መሓሪ ክብሎ ዝጸንሐ ኣቐድም ኣቢሉ ማለት እዩ። ንዓና ክስምዓና ኣለዎ። እሱ እቲ ኤምፓቴቲክ ክትከውን ኣለካ ዝበሃል። ነዚ ጉዳይ እዚ ምናልባት ትምክሕቲ ደይኮነሲ ኣቐዲመ ዓመት ገይሩ ኸውን ይመስለኒ ብኣርቲክል ደረጃ ከይተረፈ እዚ ጎዳፍ ዝኾነ ዘረባታት ክተርፍ ከም ዘለዎ፣ ነቲ ናትና መልእኽቲ የበላሽወልና ከም ምዃኑ፣ ሰብ ገንዘቡን ንብረቱን ሓሳቡን ከጥፍእ ከሎ በዚ ከምዚ ዝኣመሰለ ቃላት ድማ ንኹሉ ከም ዝፈርስ ስለ ዝገብር ክንጥንቀቕ ኣለና ኢለ ኣርቲክል ሙሉእ ከይተረፈ ጽሒፈሉ ማለት እዩ። እዚ ኣርቲክል እዚ ግን ካብቲ ዝገርመኩም ዝነጸግዎ ሰባት ኣለዉ፣ ዘውጽእዎ ዌብሳይታት ኣለዉ፣ ዝነጸግዎ ግን ኣለዉ። I was surprised። ብኻልእ ጥበብ ግን እንደገና ዋላ ግደፍዎ ይተውጽእዎ፣ ኣነ ግን ንዓኻትኩም እየ ዝድግፍ። ነቶም ጀነሬሽን ናይ ሕጂ ዘሎ ይኣክል ማለት እዩ፣ መንእሰይ ወለዶ ሕጂ ዝጀመርክዎ ዘይኮነስ ኣቐዲመ ነዊሕ 20 ዓመት ዳርጋ ኮይኑ ኣሎ ማለት እዩ ሕጂ። ስለ ዝኾነ ኣነ ዝሕጎሰሉ መድረኽ መጺኡ ኢለ እየ ዝኣምን እሞ ዋላ እንተነጸኩሞ ኣውፅዎ ይተውፅዎ፣ ሕጂ ድማ ካልእ ኣርቲክል ይደግም ኣለኹ ኢለ ካልእ ንዕኡ ዝኸውን ድማ ጥበብ ንእሽተይ ነገር ክስታይ ኣቢለ እንተበልኩ ወፂኡ ማለት እዩ። ድሓር ገለ ሕፅረታት ካልእ ከም ዘለና ከነብብ ክኢለ ማለት እዩ። ብዘይካ ነቲ ሓሳባት ዘይኮነስ ካልእ ፀመተ እውን ከም ዘለና ከነብብ ክኢለ ገሪሙኒ፣ ካልእ ዕንቅፋታት እውን ገጢሙኒ ማለት እዩ። ካልእ ስጉምቲ ወሲደ ማለት እዩ። ስለዚ ኣብዚ ደንበ ተቃውሞና ምናልባት ሕፅረታት ናትና ጥራይ ኣብ ዋሽንግተን ዘሎ ከይመስለኩም፣ ጥራይ ኣብ ቶሮንቶ፣ ጥራይ ኣብ ቫንኮቨር፣ ጥራይ ኣብ ውልቀ ሰብ ከማይ ዝኣመሰለ እውን ዘሎ ጥራይ ከይመስለኩም፣ ኣብ ኩሉ እዩ ዘሎ። ሕጂ ንዕኡ ክትመራመረሉ ከለኻ ከመይ ኢሉ ይመፅኡ እዚ ነገር እዚ እንድሕር ኢልካ፣ ወል እቲ ሒዝናዮ ዘለና ኣገባብ ቃልሲ ኩሉ ዝኣትዎ ኣገባብ ቃልሲ እዩ። ህዝባዊ ምንቅስቃስ ኩሉ ዝኣትዎ እዩ። ኩሉ ዘይኣትዎ ፅፉፋት ጥራይ ክኾኑልና ምተመነና ነርና፣ ግን ኣይንረኽቦን ኢና። እሱ እቲ ወድዓዊ ኩነታት ዝነግረና ዘሎ ኩሉ ዝኣትዎ እዩ። እንድሕር ኩሉ ዝኣትዎ ኮይኑ ድጋገዩ ሰባት፣ ድዕምፁ ሰባት፣ ነቐፌትኦም ዝቕበሉ ሰባት፣ ዘይቅበሉ ሰባት፣ ኮነ ኢሎም ዝፅይቁ ሰባት፣ መልእኽተኛታት ናይ ህግደፍ እውን ከይተረፈ ኣለዉ ማለት እዩ። እዚ ክንኣምን ኣለና። ሕጂ ኣብዚ ሰልኩታት እዚ ዝሓየለ ከመን እዩ እንድሕር ኢልና፣ እቲ ዝሓየለ ሰብ ክቆፅር ዝኽእል እዩ። ዝሓየለ ሰብ ክቆፅር ዝኽእል ከዓኒ ህግደፍ እዩ። እቲ ሚልዮናት ገንዘብ ምስኡ ኣሎ፣ ናይ ሃገርና፣ ናይ ህዝብና፣ ናትና ምስኡ ስለ ዘሎ ዝኾነ ሰብ ቆፂሩ ኣብ ውሽጥና ክኣቱ ሽግር የብሉን ንሱ። ንሕና ግን ዝኾነ ሰብ ቆፂርና ንዓና ዝማጎት ክንፈጥር ይሽግረና እዩ፣ ክንድኡ ሓይሊ ገንዘብ ስለ ዘይብልና፣ ናይ ሃገር ገንዘብ ስለ ዘይሰረቕና፣ በጃኹም ኣለኩም ዶ እናተባሃልና ንለማመን ስለ ዝኾንና ከምኡ ክንገብር ይሽግረና እዩ። እምበኣር ዕጥቂ ናትና እንታይ እዩ ሕጂ? ነቲ ምስጢር ምፍላጥ እሞ ምንቕቓሕ ማለት እዩ። ዲቤት ናትና እንታይ ክኸውን ኣለዎ? ነቲ ምስጢር ምፍላጥ እሞ ሓያል ኣእምሮ ምፍጣር ክኸውን ኣለዎ ማለት እዩ። ናትና ዲቤት ሕጂ እንድሕር ሪኢኹሞ፣ ካብቲ ዝገርም ነገር it is not to the interest of ይኣክል ክትብሎ ትኽእል ኢኻ ኣብ ገለ ሸነኻቱ። ምኽንያቱ ኣብ ሃይለ ቃል ናይ ምፅርራፍን ስለ ዝውዕል ማለት እዩ። ኣብ ሃይለ ቃል ናይ ምዕራይ ኣይኮነን ዝውዕል ዘሎ እቲ ክንሪኦ ከለና ማለት እዩ። ኣብ ብሬንስቶርሚንግ ኣይኮነን። ንሕና ከምዚ ናይ ኣሜሪካ ዝገብርዎ ዘለዉ ሕጂ ትከታተልዎ ዘለኹም ፕሬዚደንሻል ኤሌክሽን ድዋዕዋዕ ዝበሃልዎ ዘለዉ ከምኡ ኣይኮና ንገብር ዘለና። ንሕና ባይታ ናይ ዴሞክራሲያዊ ባይታ ናብ ሃገርና ክፍጠር እሞ እቶም ድቀዳደሙ ክቀዳደሙ እዩ ናይ ይኣክል ዕላማ ማለት እዩ። ፖለቲካዊ ዕላማ ኣለዎ፣ ንስልጣን እዩ ዝቃለስ። ንስልጣን ክበሃል ከሎ ግን ከምቲ ብኣርቲክል ዝገለፅክዎ እንታይ እዩ? ባይታ ናይ ስልጣን ምፍጣር ማለት እዩ። እዚ ክገብር እዩ ዝኸይድ ዘሎ ማለት እዩ። ኣብ ቅድሚኡ ዕንቅፋታት መዓት ከም ዝገጥምዎ ድማ ፍሉጥ እዩ። There is no other ዕጥቂ ግን ብጀካ ናይ ንቕሓት ዕጥቂ ማለት እዩ። ብጀካ ክንባላላሕ እምበኣር ብኡ ኢና እተን ባይቶታት ናይ ከተማታት ሓያላት ክኾና ኣለወን። ንዕኦም ዝያዳ ስለ ንፈልጦም መን እንታይ ይብል ኣሎ፣ መን እዩ ናይ መን መልእኽተኛ ድማ ከነለልዮም ይቐለልና። ካብ ኣነ ንኩልኻትኩም ናይ ካናዳ ክሶ ከምዚ እዩ፣ ክሶ ከምዚ እዩ ክብል ናይ ቫንኮቨር እቶም ንእከብ ዘለና ግን ይቐለለይ። እዚ ከም ዝመሰለ ሰብ መልእኽቱ ከምዚ እዩ፣ ኣበይ እዩ ነይሩ፣ እንታይ እዩ ስርሑ፣ እስከ ፅባሕ ከዓ ክንሪኦ ኢለ ክመራመር ቀሊል ይኾነለይ። ስለዚ ናብ ከተማታት ድምለስ ዘሎ ዳርጋ ኩሉ ኣሚኑ ኣሎ። እተን ከተማታት ክሕይል ኣለወን፣ ባይቶታተን ከጠንክራ ኣለወን፣ ክንእረም ኣለና ዝብሉ እውን መሊኦም ኣለዉ። እዚ ክንእረም ኣለና ዝበሃል ኣዘራርባ I don't think ናብ ዋሽንግተን ጥራይ ከመልክት ዘለዎ። እቶም ዓበይትና ከ ንሕና ከ እንታይ ኮይንና ኢና ንእረም? እቲ ክሪቲሲዝም ሲ ንዓና ከዓ ንምንታይ እዩ ዘይምልከተና? ነቶም ኣምባሳደራትና ንምንታይ እዩ ዘይምልከቶም? እንታይ ክገብሩ ፀኒሖም ትማሊ? ሕጂ ኸ እንታይ ይገብሩ ኣለዉ? ይቕበሉ ድዮም ነቐፌታ? ሓቲትናዮም እኮ ኢና። ንሓቶም እሞ ኪዱ መፅሓፈይ ረኣይዎ እኮ ኢሎምና እዮም። ሕጂ ንሕና ንማጎተሎም፣ ንሶም ከዓ ዘይማጎቱልና ስለምንታይ? እቲ ነቐፌታ ኣበይ ጥራይ እዩ ዝውሰን? እንድሕር ከምታ ዝበልካያ ጎተና ደው ንብል ኮይንና፣ ነቲ ዝረአ ነገር ደው ክንብለሉ ኮይንና፣ ኣብ ኩሉ ሸነኻት ኮምፕሬሄንሲቭሊ ክኸውን ኣለዎ። ሎካል ጥራይ ክኸውን የብሉን፣ ናሮው ክኸውን የብሉን፣ ሰፊሕ ክኸውን ኣለዎ። ክምልከቶም ኣሎ። ኣብዚ በፂሕና ዘለና ንስኻትኩም ብፍላይ እቶም መንእሰያት ኣብዚ በፂሑ ኣለኹም ብበደል ናትና ናይቶም ቀዳሞት እዩ፣ ብሕፅረት ናትና ኣገባብ ኣቃላልሳ ናይቶም ቀዳሞት እዩ። እቲ ሕድሕድ ኩናት ከምቲ ብቲ ኣርቲክል ዝበልክዎ ነፀብራቕ ናይ ምንታይ እዩ? ናይ ስንፍና ቀዳሞት ናይ ኣቦታትኩም ናትና እዩ። ምኽንያቱ ነቲ ብዘተ ክፍታሕ ዝግብኦ ብውግእ ሆይ ማርያም ንበሃለሉ ነርና ማለት ተዋዲእና ኣብ ሓፂር ግዜ ዓድና ክንኣቱ ዝግብኣና ዝነበረ 30 ዓመት ወሲዱልና። እስቲል ግን ቃልስና ቀፃሊ ስለ ዝኾኑ ተቐቢልናዮ። ነቲ 30 ዓመት ዝወሰደልና እሞ ነናሓድሕድና ዝተኳሰተርናዮ ተቐቢልናዮ። እንታይ ደኣ ክንገብር? ታሪኽና ስለ ዝኾነ፣ ናትና ስለ ዝኾነ። ብድሕሪኡ ግን ከምኡ ክንደግም የብልናን ኢልናን ከዓኒ ንማባጻዕ። መብጽዓ ግን ትርጉም የብሉን። ንቕሓት ጥራሕ እዩ ትርጉም ዘለዎ። ክንነቅሕ ኣለና ሕጂ ኸኣ። ሕጂ ድማ ነብስና ኤማንሲፔቲንግ፣ ነብስና ከነግእዝ፣ ነብስና ነጻ ከነውጽእ ንቕሓት እዩ። ክንመሃሃር ኣለና። ቀልጢፍና እዚ ንግበር፣ እዚ ንግበር፣ እዚ ንግበር ክንብል የብልናን። ናብ ኩነነ ክንኣቱ የብልናን። ከምቲ ዝበልካዮ ንኹንኑ ሰባት እዚ ክጠፍእ ኣለዎ፣ ክበርስ ኣለዎ፣ ክኹነን ኣለዎ፣ ኣየድልዩን እዮም። ከምኡ ዝበሃል ነገር የለን። ክዕረዩ ኣለዎም፣ ነቐፌታኦም ከኣ ክወስዱ ኣለዎም። እቲ ነቐፌታ ምውሳድ ድማ ከምዚ ክብሎ ዝጸናሕኩ ንኹላህና ዝምልከት ክኸውን ኣለዎ። ንምንታይ እዮም እቶም ከምኡ ኢሎም ዝቕጽሉ ኸ ጥራይ ምጽያቕ ናብ ምጽያቕ ዝኸዱ ኸ እንድሕር ኢልና ኸ ስለምንታይ እዩ? ዋ፣ ሓደ ምስላ እኮ ኣሎ ኣብ ሃገርና፣ ስራሕ ዘይብሉ ጠበቓ ሃድን፣ ዕዳ ዘይብሉ ኸዓ ቆልዑ ትኸድን ኢሎሞ። በቲ ናብርኦም፣ በቲ ናብርኦም ስራሕ የብሎምን፣ እንተሃለዎም ድማ ዳርጋ ናይ ህግደፍ ይኸውን ማለት እዩ። ስራሕ እንድሕር ኣለካ ናብ ስራሕካ ኢኻ ትኸይድ። ዕዮ ዝጠቕመካ እንታይ እዩ? ክትደክም፣ ሕማቕ ከይትዛረብ፣ ትድቅስ ሽዑ። እተን ዘለዋ ግዜኻ ድማ ምስ ተሳእኻ ናብ ቁም ነገር ዘረባ ተውዕለን ማለት እዩ። ስለዚ እዚ ኢና ክንከውን ዘለና። ሎሚ እውን ኣነ ዝነቕፎ ነገር እንድሕር ኢሉ፣ it was too much ብዛዕባ ፐርሰናሊቲስ ምዝራብ። ግደ ሓቂ ክንዛረብ እንድሕር ኮይና ኣይደብለኩም ዘለኹ። It was excessively too much. We don't need that. ቅድሚ ዓመት መልሲ ሂብናሉ ኢና ስለ ተሰማዓና። ወተና ከም እቲ ንዓኻ ዝስምዓካ ዘሎ ንዓና ኣብ ውሽጥና ስለ ተሰምዓና መኪትናሉ። ደይምክቱ ሜድያታት ግን ኣለዉ ዝጋገዩ። ምስቲ ኩሉ ቁም ነገሮም፣ ምስቲ ኩሉ መንፍዓቶም ኣነ ማለት ሚዛን ብዘይብሉ ከመስ ከለኹ ገለ ሕፅረታት ዘምፅኦ ነገር ግን ብጣዕሚ ሃሳይ ዝኾነ ትረኽበሉ። ግን ስቲል እንታይ ኢና ንገብር? ተመለሱ፣ ተመለሱ ኢና ንብሎ። ንምንታይ? ተዓጢቖም ስኖም ነኺሶም ይቃለሱ ስለ ዘለዉ ማለት እዩ። ካልእ እንታይ እዩ? ነዚ ጀነሬሽን ናትኩም ከም ሕብረተሰብ ገይሮም የቐምጥዎ ኣለዉ። No, social development is different, generation is different. ትውልዲ በይኑ ናቱ ኮንሰፕት ዘለዎ እዩ። ሕብረተሰባዊ ምዕባለ ኸዓ ናቱ ሰፊሕ ባይታ እዩ። ኣብ ውሽጢ እቲ ሕብረተሰባዊ ምዕባለ ትውልድታት ኣሎ። ስለዚ ናይ ቆልዑ ጀነሬሽን የለን ክበሃል ክግለጽ ከሎ እውን ንሰምዕ ኣለና። ናይ ዓበይቲ ሕብረተሰብ ዝበሃል የለን፣ ናይ ቆልዑ ሕብረተሰብ ዝበሃል የለን። ኩላህና ሓደ ክንከውን ኣለና። እወ ክንከውን ኣለና። ግን ፍልልይና ካብ ምንታይ ኣሎ? ኣብ ጀነሬሽን። ጀነሬሽን ኣብ ውሽጢ ሕብረተሰባዊ ምዕባለ ዝርከብ እዩ። ብኡ እየ ኣነ ሕጂ ነቲ ንጹህ ትውልዲ ናትኩም መንእሰያት ነቲ ሓጢኣት ደይገበረ ኣብ መዓት ዘእተናዮ፣ እዚ እዩ ንዓና ኩላህና ክእክበና ዝኽእል ሰንተር ናይ ቃልሲ። ምኽንያቱ ንሕና ቁጽሪ የብሉን። ኣይ ንስኻ እንዲኻ ከምዚ ዝገበርካ ብቐዳማይ፣ ኣይ ንስኻ እንዲኻ ሰብ ዝቐተልካ፣ ኣይ ንስኻ እንዲኻ ናብ ዝጠለምካና ዓድና ሃገርና፣ ኣይ ንስኻ እንዲኻ ሕድሕድ ኲናት ዘእተኻልና፣ ክንደይ እሞ ክንብሎ? ንዕኡ ኸዓ ነቐፌታ ደይ ንወስደሉ፣ ነብሰ ነቐፌታ ደይ ንወስደሉ። ኦ፣ እምበኣር ሕጂ ንሕና መንእሰይ ክብል ኣነ መዋእለይ ተኺኸ እየ ከምዚ ትርእይዎ ዘለኹም። ሕጂ ኣነ ብጣዕሚ እየ ተሓጒሰ። ወላ 1120 ጌጋታት ይሃሉ ኣብቲ ውሽጥኹም፣ ብጣዕሚ ብጣዕሚ እየ ተሓጒሰ። ንኹላህና ዝእክበና ሰንተር ስለ ዝተረኽበ። ከምዚ ሰንተር ናይ ሶላር ሲስተም ፀሓይ ኢልና ኣቐሚጠዮ ዘለኹ ምስላ ከምኡ ማለት እዩ። ከም ሰንተር ናይ ኣቦን ኣደን ንደቁ ከምኡ ኣቐሚጠዮ ዘለኹ ማለት እዩ። ሰንተር ናይ ቃልሲ ሕጂ ንዘስተውዕል እዚ መንእሰይ እዚ ይኣክል ዝበሃል እዩ ማለት እዩ። ግን ቁፅሪ ዘይብሉ ሕፅረታት ከጋጥሞ ክእል እዩ። መብዛሕትኡ ድማ ካባና፣ ካብ ከማይ ዝኣመሰለ ወለዶ ዝመፅእ ዘሎ እዩ። ካብ ህግደፍ ዝመፅእ ዘሎ እዩ። ዋላ ካብቶም ህግደፍ ዝገደፍናዮ ብስለት ስለ ዘይብልና ካብኡ ዝመፅእ ዘሎ እዩ። በዓል ክሶ መፂኦም፣ ክንድዚ ኣውራጃ መፂኦም፣ እዚኦም በዚሖም፣ እዚኦም ውሒዶም፣ እዚኦም ንወስኸሎም፣ ቀመም ዝበሃል ኣብ ቃልሲ የለን። ተሰማሚዕካ ዴሞክራሲያ ቃልሲ ኣይስራሕን እዩ። ታሪኽና ከዓ ይነግረና ኣሎ። ክንደይ ግዜ ተዛሪበ እዩ ዝኣነ። ታሪኽና በስላም ብሓንቲ ሃይማኖት ዘላቶም ብደቂ ባርካ ተጀሚሩ ምሽ ብረታዊ ቃልሲ። እንታይ ኮይና ዳ ደቂ ሓማሴን ደይብሉ፣ ደቂ ገለ ደይብሉ፣ ደቂ ገለ ደይብሉ ኢልና ደይበልና ኣቲናዮ። እናበርትዐ እናተርንዐ ምስ ከደ እቲ ፍልስፍና ናቱ ደይቡ ንላዕሊ ኩላህና ፈሲስና ክሳብ ዝኣብዩና ገሊኦም ክሳብ ብዝምባሊኦም ተመለሱ ኣይተድልዩናን ኢኹም ዝብሉና። ምኽንያቱ ሕማም ስለ ዝነበሮም እዚኦም በዚሖም፣ እዚ ሕጂ ንብሎ ዘለና ድበሃል ዘሎ እዚኦም በዚሖም እዚኦም ውሒዶም ድበሃል ዘሎ ሽዑ ኸዓ ኢሎሞ እዮም። እቶም ናትና ወለዶ ክንስለፍ ከለና እንታይ ኢሎምና ሽዑ? ኦ ኩሎም መፂኦም ሕጂ ምርጫ ግበር ስለ ዘሎ ሃገራዊ ጉባኤ ገለ መለታት ክስዕሩ ነንወገኖም ኢዶም ዊጥ ከብሉ ስለ ዝኾኑ ኢሎም ሓሲቦም። ንሕና ግን ተወሰኸና ኣይንፈልጥን ኢና። ከምኡ ምስ በሉና ኦ እሞ ሕጂ ደኣ ስምረት ዒላ በሃል ኣሎ ንኸይድ ናብ ሻዕብያ በሉ ኢልና ከዓ እንደገና ናብ ሻዕብያ ገፅና ንኸይድ ነርና። እንደገና ከዓ ገሊኦም መሊሶም ማለት እዩ። እዚ ሕማም ነይርዎም ሽዑ ማለት እዩ። እዚ ሕማም እዚ ሎሚ ክድገም የብሉን። ዝኾነ ሰብ ከምዚ ተኽሉ ክብሎ ዝፀናሐ ክንደይ ግዜ ፅሒፈ ኣነ እውን፣ ዝኾነ ሰብ ንቃልሲ ጠጠው ዝበለ ዋላ 99% ደቂ ሰራየ ይኹኑ፣ ዋላ 99% ደቂ ዝኾነ ኣውራጃ ይኹኑ። ካልኣይ ነገር ከነስተውዕሎ ዘለና፣ ኣውራጃ ብዙሕ ግዜ እድገም ስለ ዘሎ ግን ክደግሞ እየ። ኣውራጃ ኢልና ክንዛረብ ከለና ሲ ዳርጋ ፅላለ ኮይኑ ኣብ ሓማሴንን ኣብ ሰራየን ኣብ ኣከለ ጉዛይን ኮይኑ እንታይ ይብሉና ኣለዉ እዞም ካልኦት እቶም ኤርትራውያን ድሕሪ ብዛዕባ ሃገር ንሓስብ ኮይኑ? ፕሊስ፣ እንታይ ይብሉና ኣለዉ እዚኣቶም? ሲ ነታ ኤርትራ እምበር ናቶም ገይሮማ ኮይኖም ይብሉና ዘለዉ። እንታይ ከም ንበሃል ከዓ ክንፈልጥ ኣለና፣ ከነስተውዕል ኣለና። We need now to talk about ሃገር፣ ብዛዕባ ሃገር ክንዛረብ ኣለና እምበሪ ብዛዕባ ሰራየ ዶ ሓማሴን ዶ ኮሎ who are you? መን ኢኹም ንስኻትኩም? ሓማሴን ዶ ለገጭዋ ዶ ዋላ ገለ ዶ ዋላ ገለ ዶ ትብሉ ዘለኹም ሲ መን ኢኹም? ኣይመርፀኩም እየ ንዓኹም ኣነ ባሻይ። ፅባሕ ንጎ ነቲ ሰንሒት ንዑ ክመርፀ እየ እንድሕሪ ንሱ ጥዑይ ኮይኑ፣ ነቲ ወዲ ባርካ ንዑ ክመርፀ እየ። እንድሕሪ ካብ ኣስመራ ኮይኑ ስርሐይ ተቐየረ ንኣቑርደት ከይደ፣ ኣነ ኣስመራ ናተይ ኣይኮነትን እኮ፣ ኣቑርደት እያ ናተይ፣ ኣብኡ እየ ድመርፅ። ኣስፊሕና ክንሓስብ ኣለና። ስለዚ ለበዋይ እንታይ ይመስለኩም? ነዚ መዓልቲ እዚ የመስግኖ። ስለምንታይ? ዋላ ዝኾነ ይኹን ሕፅረታት ይሃልዎ፣ ስሙዝ ዝኾነ ብሬንስቶርሚንግ ናይ ምንቕቓሕ መዓልቲ ስለ ዝኾነ ደስ እዩ ዝብለኒ። ከምዚ ናይ ትማሊ ዝነበረ ግን ሕጂ እውን ክደግመልኩም ኣነ ኣግሂደ እየ ዝፈቱ። I don't like it። እኹንኖ እየ ንክስቶ ዶ ገለ ዶ ገሊኡ ተኣምነሉ ገሊኡ ዘይተኣምነሉ፣ ትኹላዊ ሕንፃፅ ዶ፣ ኣበይ ዓዲ ተራእዩ ብሓደ ጎኒ ጥራይ ምልኣተ ቅርፃ ዝስራሕ የለን። ኤግዛምፕል ናይ ሱዳን ይጥቀስ ነይሩ ትማሊ። ሶ ናይ ሱዳን ኣንጻርቶም ሚሊታሪ ጁንታ፣ ኢንጂኒየርስ፣ ኦፊሰርስ፣ ኩሎም እዞም ሓካይም ወላ ገለ እቶም ኣብ ህዝባዊ ምንቅስቃስ ዝነበሩ ከመይ ገይሮም እዮም ነቲ ሚሊታሪ ጁንታ ገጥምዎ ነይሮም? ኮሚሽን ነይርዎም ምሽ? እቲ ኮሚሽን ማለት እዩ ትኹላዊ ዶ ኣይኮነን? It is absurd። ሕማም እዩ እዚ። ብደይ ትኹላዊ ክቃለስ እየ ማለት ሕማም ከም ምዃኑ ፍለጥዎ። ከይፈለጠ ዝዛረቦን ድብሎን ይፍለጥ፣ ይምሃር። ብሽም ኣነ ግሬድ ኣብዚ በፂሐ ኣለኹ ይኮንኩን ምሁር ተባሂለ ክፅዋዕ። ብሽም እንታይ ይብል እንታይ ይምልሽ ነቲ መድረኽ? What is the issue? How do I answer it? ትጋገዩ እኮ ኢኹም ኣብዚ ገዛ እኮ ምሉእ መዓልቲ ዝፅይቑኹም እውን ኣብዚ እኮ ይውዕል እዮም። ግን ይኹንነኩም ኣነ ንሕድሪ ጀጋኑና ኖ ፕላትፎርም ናይ ዘተ ነዛ ሕጂ ዝዛረባ ዘለኹ ነዛ ዝብላ ዘለኹ ሕጂ ዕድል ስለ ዝሃብኩምኒ ኣነ ደይ ገብሮ ትገብሩ ኣለኹም የመስግነኩም። ስለዚ ከይበዝሕ ክቡራት ኣሕዋት የቐንየለይ። ብሩኽ ምሸት። ኣውርዱኒ፣ ኣውርዱኒ። ኦኬ ኦኬ፣ ያረዲ ከም ወትሩ ያ ጽቡቅ ጌርካ የህፍቲንካዮ ነዚ ክትዕና ነዚ በዓል ናይ ሎም መዓልቲ ዘሎ ውዕሎና ብጣዕሚ ጽቡቅ ጌርካ ገሊጽካዮ። ያ ከምቲ ኩሉ ግዜ ክብሎ ዝጸናሕኩ ንሕና እውን ጌጋ እኮ ክህልወና ክእል እዩ ኣብዚ ገዛ ማለት ሲ መፂኦም እውን እኮ እዝን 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 ኣለኩም በዝን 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 ቁሩብ ፀገም ትፈጥሩልና ኣለኹም እንድሕር ክብሉና ክኢሎም ከም እቶም ኣብቲ ባይቶ ዘለዉ ኖ ንሳቶም ዝወከልዎም ሰባት ኪዱ ምስኣቶም ዝዘራረቡ ኣብኡ ከድኩም ከዓ ኣረድኡ ቅድሚ ህዝቢ ዝበልዎም ሰባት ንሕና እውን ክንመሃር ድልዋት ኢና። ኩሉ ግዜ ነቃፋይ ጥራይ ክትከውን ከለኻ ሲ ኩሉ ግዜ እስኻ ኢኻ ልክዕ ማለት እኮ ኣይኮነን። እቲ ዝነቅፍ እውን እኮ ጋገ እዩ። ኣብ ስራሕ ዘሎ ሰብ ኩሉ ጋገ እዩ። ታሽሚ ይኮና ንሕና ንብል ዘለና ንጹሃን ክኾኑ ኣለዎም ኣይኮና ንሕና ንብል ዘለና ኩሉ ግዜ። እቲ ጸገም ግን እንታይ ዘሎ ጌጋኻ ዝሕብረካ እቲ ድፈትወካ እዩ። ዝጸልኣካ ኣይሕብረካን እዩ። ፍጹም ኣይሕብረካን እዩ። ክትጠፍእ ጥራይ ትሚሉ ዝርእየካ ከምዚ እዞም ደገፍቲ ናይ ስርዓት ናይ ኢሳያስ ሲ በቃ እንተጸደፈ ምስኡ ክጸድፉ እንተ ሓዊ እንተኣተወ ምስኡ ሓዊ ክኣትዉ ትብል እዮም ዝኸዱ ንኺድ ጥራይ እዩ። እዚ ናህና ደንበ ፍትሒ ካብቲ ናቱ ክፍለ ክኽእል ኣለዎ። ነቲ ናተይ እዩ ዝብሎ ቅርስታት፣ ነቲ ናተይ እዩ ዝብሎ ሃብቲ፣ ነቲ እሱ ባዕሉ ዝፈጠሮ ነገር ክሕልዎ ክከናኸኖ ክኽእል ኣለዎ። ካብቲ መሐለውን መከናኸንን ሓደ ከዓ እንታይ እዩ? ነቲ ፅቡቕ ከም ፅቡቕ ክትዕቅቦ ምኽኣል፣ ነቲ ጉጉይ ከዓ ጌግኡ ክትእርሞ ፃዕርታት ምርኣይ እዩ። እሱ እቲ ሓቂ። ሓደ ካብኡ ከዓ ነቐፌታ እዩ። ነቐፌታ ከዓ ብንፁር ኣብ ቅድሚ ህዝቢ ብምፍናው እዩ ማለት እዩ። ስለዚ ንሕና ከምኡ ክንገብር ከለና ስለ ዝፀላእናዮም ኣይኮነን። ሰባት ብዝተፈላለየ ዓይኒ ክርእይዎ ይኽእሉ እዮም። ኣብዚ ብዙሕ ግዜ ስለ ዝተዛረብና ንሕና 2 ወርሒ 3 ወርሒ ብሓንቲ ጉዳይ ክንነቅፅ ስለ ዝደለና ኣይኮናን። I think ሓደ ሓደ ግዜ ባዕልና እውን ከም ገለ ኣብዚ ገዛ 24 ሰዓት ክትፀንሕ ከለኻ ሲ ከምዚ ጤል ደይትጣጥሞ ደይብላ ኣብ ደይትበፅሖ ርእስቲ የብልካን። ኩሉ ግዜ ገለ ትንክፍ ገለ ትንክፍ ሽዑ ኣብ ገለ ንገለ ሰባት ቁሩብ እዚ ክትንክፈና እዩ ወይ ከዓ ዝያዳ ይጎድኣና ኣሎ ኢሎም ኣብ ዝሓስብሉ ሰዓት ነፍሰ ምክልኻል ክገብሩ ኣብ ዝፍትንሉ እቲ ጉዳይ ካብቲ ዝተደልየ ንላዕሊ ይምጠጥ እሞ ይኸይድ። እዚ እዩ። እዚ ብዘይ ድሌትካ ዝመፅእ ሓደ ሓደ ግዜ ኢንቮለንታሪ ዝኾነ ኣበጋግሳ ዘለዎ እዩ። እቲ ካልእ ኣብዚ ጉዳይ እዚ ተሃሲና ተበዲልና ዝብሉ ሰባት እውን ኣለዉ። ንሳቶም እውን ናታቶም ተኣሽሙ ናታቶም ዲስኣፖይንትመንት ናታቶም ኮንሰርንስ ከስምዑ ከማን ይመፁ እዮም ኣብዚ ገዛ። ፀገማት ኣሎ ይብሉ። ፀገማት ንህዝቢ ክሕብሩ ይመፁ። ብኡ ዝመፀ ከዓ ከም መካትዒ ነጥቢ ኮይኑ ከዓ ምናልባት 2 3 መዓልቲ ከዓ ይወስደልና ማለት እዩ። ሕጂ እዚ ምናልባት ካብቲ ዘድሊ ንላዕሊ ክንመጦ ስለ ዝደለና ኣይኮናን። ኣብ ካልእ ዘለዉ ንረኣዩና እዮም። ማለት ዘይንፈልጦም ኣይኮንና፣ ንከታተሎም ኢና። ኣብ ካናዳ ዘሎ ንከታተሎ ኢና። ኣብ ዓዲ እንግሊዝ ዝኸይድ ብመጠኑ ንሰምዖ ኢና። ከምዚ ናይ ኣሜሪካ ግን ኣይኮነን። ንሕና ስጋዕ ሕጂ ዝተኸታተልና ከምዚ ናይ ኣሜሪካ ኣይኮነን። ሓቂ ሓይሽ ቁሩብ ክስታይ ክንገብሮ ስለ ዝደለና ኢና እምበሪ ተሰኪፍካ እውን ትገድፎ ኣሎ ገለገለ እዩ እምበር ሓደ ሓደ ግዜ እቲ ጌጋ ንሕና ንብሎ ዘለና እኮ ካብኣቶም እውን ኣይኮነን እኮ ድመፅእ፣ ካብቶም ሽማግለታት እኮ ኣይኮነን ድመፅእ ኣሎ። ብሳተላይት ዝቆፃፀርዎ ሰባት ኣለዉ። ያ ጉጅለታት ድዮም ዋላ ኣሎ። እዚ ከዓ ፅባሕ ንግሆ ናበይ ክወስደና ከዓ ካልእ ጉዳይ እዩ። ሶ ከምዚ ኣያ ረድእ ክትብለና ፀናሕካ እስኻትኩም ዘሕለፍኩሞ ፍሉጥ ተመክሮ ኣሎ። ንዓኻትኩም ግዜኹም ዕድሜኹም ዝወድአ እታ ሃገር ዳ ኣምፂኹምልና እምበር ብርግፅ እስኻትኩም ብክንደይ መፃብቦ ሓሊፍኩም፣ ብክንደይ መከራ ሓሊፍኩሞ ነቲ ቃልሲ። እቲ ንዓኻትኩም ዘሳቀየ ከዓ ተረፉ ንዓና እውን ኣይሰኣነናን ኣይሰሓተናን። ንህለልኩም ከም ንስሓ ክገብረና ኣሎ። ካብኡ ክንወፅእ እናተጋደልና ከለና ኣብ ከምኡ ዓይነት ዘእትዉ ገለገለ ነገራት ክንርኢ ከለና ናይ ግድን እዩ ክስምዓና። ተመን ድራኣየስ ብልሕፂ ተዳህለ ድዩ ዝበሃል? ህዝቢ ኤርትራ ብተመን ዝንደፍ ዘሎ እዩ፣ ዝብላዕ ዘሎ ህዝቢ እዩ። ሶ ዝኾነ ልሕፂ እንተሰንቢዱ እሞ ክቆፃፀሮ እንተፈቲኑ ከገርመና ኣይብሉን። ገሊኦም ክሕለፉ ዘይክእሉ በደላት እዮም፣ ጌጋታት እዮም። ንኣብነት ሲ እዛ ዓንቶይ ዝበልክዎ ነው። ዋ ወሲኖሞ ከብቅዑስ ኣብ ዝተወደአ ጉዳይ ንዓኻ ወስን ኢሎም እንተፀዊዖምኻ ካብዚ ንላዕሊ ክሕደት እንታይ ኣሎ? እዚ ክእረም ጥራይ ዘለዎ ሸለሊካ ክሕለፍ ዝግብኦ እኮ ኣይኮነን። እዚ ሸለል ኢልና እንድሕር ነዚ ሓሊፍናዮ ፅባሕ ከዓ ካልእ ክገብሩ እዮም። ሎሚ ኣብ ዋሽንግተን ኣለዉ። መሓመድ ፋርማጆ እኮ ቅድሚ ገለ ዓመታት እኮ ኣብ ኣሜሪካ እዩ ነይሩ። ሎሚ ግን ናይ ሶማልያ ፕሬዚደንት ኣሎ። ፅባሕ ንጎ እንታይ ትፈጥር ኤርትራ እንታይ ንፈልጥ? መን እዩ ኣብቲ መንበር ክውጣሕ ፅባሕ ንጎ መን ንፈልጥ? እንድሕር ርኢና ከምዘይረኣና ትም ኢልና ክንሕልፎ ኮይንና ነቲ ክእረም ዘለዎ እዋናዊ ጌጋታት ትም ኢልና እንድሕር ዕድል ሂብናዮ ሓሊፉ እቲ ጌጋ እንዳኸደ እንዳኸደ ናብ ኣስመራ ክኣቱ ከም ዝኽእል ክንዝንግዕ የብልናን። ጉጉይ ኣሰራርሓ ትም ኢልካ እንድሕር ርኢኻዮ that's it። ከልቢ ከልቢ እኳ ገና ብንእሽትኡ ከሎ ብኩርኩሩ ከሎ ኢኻ ተሰልጥኖ ነቲ ዝድላይካ ክሰርሓልካ ንዓኻ ዘገልግል ክኸውን። ወዲ ሰብ ከዓ ናብ ዲክቴተር ክቕየር ከሎ እኮ ባዕልኻ ኢኻ ትቕይሮ። መጀመርታ ባዕሉ እኮ እቲ ሰብ ዝቕይሮ። ትም ኢሉ ስለ ዝሪኦ ዕሽሽ ስለ ዝብሎ፣ ደሓን ነዚ እንድሕር ተንኪፍናዮስ ኩስቶ ከይሕጎስ፣ በዓል ኩስቶ ከምዚ ከይኮኑ ገለ ስለ ዝብል፣ ንዕኡ ዕሽሽ ይብሎ እሞ ንኻልኦት ካብኡ ዝዓብይሉ ዝሓሰቦም ናብኡ ጥራይ የተኩር። እቲ ናቱ ፎካስ ናብኡ ይኸውን። ሽዑ እቲ ንእሽተይ ኮይኑ ንዒቑ ዝሓለፎ ገቢሉ ኣብ ቅድሚኡ ጸኒሑ ክውሕጦ ይመጣጠር። እዚ እቲ ሓቂ። ሶ ኣብዚ ናይ ኖርዝ ኣሜሪካ ዝረኣዩ ዘለዉ ጉድለታት፣ ጉድለታት ጥራይ ኢልና ንሓልፎም ንኽእለሉ ነገር ኣይኮነን። ባዕላቶም ምስ ግዜ ክእረሙ እዮም ኢልና ንሪኦም እውን ኣይኮኑን። ዓበይቲ ጉድለታት እዮም። ንኣብነት እዚ ናህና ናይ ሽልማት ዝዓደልናሉ እንድሕር ርኢኹም ሲ ከመሰራርሓ ነው። ኣነ እቲ ምሽላም ተፈቒዱልና እዩ። ግን ኣሰራርሓ እንድሕር ርኢናዮ፣ እቲ ሽማግለ እኮ ከልኪልና እዩ ንዓና ንኸይንሽልም። እቲ ሽልማት ከይዕደል ኣብ ዋሽንግተን ከልኪሉና። እቲ ውሳኔ ቁኑዕ ኣይኮነን፣ ግን ኢትስ ኦኬ። ብምልኣት እንድሕር ወሲንዎ እንታይ ትገብር? ወሲኑ። ሕጂ ድሕሪ ምውሳኑ ንሕና ነቲ ውሳኔ ከም ብሓድሽ ሪኮንሲደር ክገብርዎ ዝከኣለና ዘበለ ጻዕሪ ንገብር ነርና። ብዝኾነ ይኹን እታ ኣይከውን ኢላ ዝወሰነት ቦርድ እንደገና ተኣኪባ ነዚ ጉዳይ ሪኣ ክትውስን ኣይከኣለትን። ካልኣይ ዕድል ክትበና ኣይደለየትን። ስጋዕ ሎሚ ጽባሕ ክጅመር እቲ ኣኼባስ ሎም መዓልቲ ንጽዕር ውዒልና ማለት እዩ። ኣብ መጨረሻ እንታይ ኮይኑ? እዚ ኩሉ ቦርድ እምቢ ኢሉ ዝኣበዮ ውሳኔ ሓደ ዶክተር ዮናስ መሓሪ ሕሹኽ ምስ ተባህለ እሱ ኣፍቂዱ ሕራይ ኢሉ። ንመን ነጊርዎ? ንሰሎሙን። ሰሎሙን ኣቦ መንበር እዩ። ሰሎሙን ከዓ በቃ እሞ ደሓን ጽባሕ ኢሉ ግዜ ወሲኑ። ግዜ ወሲኑ ተዋሂብና። ተዋሂቡ እቲ ሽልማት ኣብኡ ምስ ተዋህበ ኣብቲ ቦርድ ካልእ ጸገም ፈጢሩ። ከመይ ገይሩ ተዋሂቡ ተባሂሉ። ኣነ እውን ሓቲተ ባዕለይ ንሰሎሙን ነቲ ኣቦ መንበር ኮይኑ ዝሰርሕ ዝነበረ ነው። ዋ ስምዓኒ ኢለዮ፣ እንታይ ጸገምኩም? ስለምንታይ ኢኹም ስጋዕ ክንድዚ ኣካቢድኩሞ? ንሕና ስጋዕ ጉዳይኩም ትውድኡ ትም ኢልና ቀኒና። ሕጂ ግን እዚ በዓላት ሓሊፉ እዩ። እስከ ንገረን ኣበይ ነይሩ እቲ ጉድለት ኢለዮ። ናይ ምንታይ ጉድለት? ዋ ከልኪልኩምና እኮ ገለ። ዋ መን ከልኪልኩም? ከልኪልኩምና በቃ ብቦርድ ደረጃ ከምዚ ኢልኩምና። ኣይተኸልከልኩምን? ዋ ተኸልኪልና እባ። ከም ተኸልከልና ኣነ ዝፈልጥ። ንዓኻ ልኢኸካ መልሲ ይሃብካንን፣ ግን ሓደ ሰብ ከምዚኣ ኢሉ መፅዩ በቃ ኣጋጣሚ ኮይኑ ተኸልኪልኩም ኢልኒ። ኖ ኖ ጌጋይ ኣይተኸልከልኩምን ኢልኒ። ዋ ሕራይ በል። ከምኣ እንድሕር ኮይና እቲ ምሃብ እንቋዕ ተዋህበ። ግን ከመይ ገይሩ ደኣ ሰብ እዚ ንዓይ ጌጋ መልእኽቲ ብፂሕለይ? ከደናግረኒ ድዩ ፈቲኑ ኢለ ናብቲ ሰብ ድውል ኣነ። ናብቲ ሰብ ምስ ደወልኩ ሟ ሽከኽፍኣኒ እዚ ምሳኻ ከበኣሰኒ ኢሉ ናብኡ ይድውል። ምስ ደወለ ተቢሎም ኣነ ከምዚ ተረዲእኒ ገልታት ተባሂሎም እዛ ጉዳይ እዚኣ ቀስ ኢላ ናብቲ ቦርድ በፂሓ። ኣየፍቀድናን ኢሉ እቲ ቦርድ። መን ይፍቂዱ? ኣየፍቀድናን። ሰሎሙን ከመይ ጌርካ ኣፍቂድካ ኢሎሞ። ኣነ ደኣ ደፍቀድና መሲልኒ ገለ መለ። ኣየፍቀድናን ፍጹም። እዚኣ እያ እታ ውሳኔ፣ ከምዚኣ ኢና ወሲንና። እሞ እምበኣር ንጎተና ክነግሮ ኢሉ ሓንቲ ናይ ሰለስተ ቃላት ኣይትኸውን እያ ቴክስት ጽሒፉ፣ ሶሪ እቲ ብቐዳማይ ተፈቒዱልኩም እዩ ዝበልኩኻ ናተይ ጌጋ እዩ እምበር ኣይተፈቕደልኩምን ኢሉኒ። እዚ ሰብ እዚ መጀመርታ ይኽልክለና ነይሩ። ኣብ ሓንቲ ሰዓት ግን ኣፍቂዱልና። መን ምስ ነገሮ? ዶክተር ዮናስ መሓሪ። ዶክተር ዮናስ መሓሪ መን እዩ ኣብቲ ቦታ እቲ? ኣባል ባይቶ ክኸውን ይኽእል፣ ገለ ክኸውን ይኽእል። ነታ ጉዳይ ክውስን ዝነበሮ ከም ኣቦ መንበር ምስ ቦርድ ኮይኑ ግን መን እዩ ሽሙ? ሰሎሙን እዩ። ሰሎሙን ባዕሉ ናቱ ስልጣን ተጠቒሙ ውሳኔ ክወስድ ኣይከኣለን። ዶክተር ዮናስ ምስ ሓበሮ ግን ውሳኔ ወሲዱ ከም ንሽለም ጌርና። እዚ ንዓይ ካልእ እዩ ዘርእየኒ። ንዓይ ካልእ እዩ ንዓይ ዘርእየኒ። ከመይ ገይሩ ቦርድ ኣይወሰነን። ሰሎሙን ቦርድ ስለ ዘይወሰነ ሰጥ ኢሉ እምቢ ክብል ጸኒሑ፣ ነቲ ናይ ቦርድ ሓሳብ ከኽብር ጸኒሑ። ኣብ ገለ እዋን ግን ዶክተር ዮናስ ገለ ነገር ሕሹኽ ምስ በሎ ግን ኣፍቂዱ። መን እዩ ዝቆጻጸሮ እዚ ናይ ዋሽንግተን ዲሲ? ዶክተር ዮናስ ዋላስ እቲ ቦርድ? ዋላ ተጠቒምና ከለና፣ ዋላ እቲ ንሕና ድላይና ጌርና ከለና ዘይቁኑዕ ግን ኣይቁኑዕን እዩ። ንዓይ ሕጂ እንታይ እዩ ገይርኒ? መን እዩ ዝቆጻጸሮ ዘሎ እዚ ቦታ? እቶም ህዝባዊ ውክልና ረኺቦም ባይቶ ተባሂሎም ዝጽውዑ ዘለዉ ድዮም ዋላስ እሳቶም ከም ባምቡላ ብደገ ካልእ ዘወስኑ ኣካላት ኣለዉ? እዚ ኣተሓታታት እዩ። ናይ ብሓቂ እንድሕር ክንሪኦ ኮይና፣ እዚ ድሕር ክንእርም ዘይክኢልና ከዓ ብርግጽ ንሕና ደይ ንቆጻጸሮ እዩ ዝኸይድ ዘሎ። እቲ ኣብ ኤርትራ ዘሎ ስርዓት ንሕና ኣይንቆፃፀሮን ኢና። እቲ ብዚ ንሕና መሪፅናዮ ንብሎ ዘለና ባይቶ ባዕሉ ዝወሰኖ ውሳኔ ኣብ ክንዲ ዘተግብር ኣብኡ ፀኒዑ ፀኒሑ ኣብ ገለ እዋን ግን እዚ ኩሉ ለሚንካ በቲ ሕጋዊ መልክዕ ከይድና ለሚንናስ ክኾነና ኣይከኣለን። ኣብ መጨረሻ ግን ሓደ ሰብ ምስ ኮነ ግን እሱ ሕሹኽ ኢሉ ግን ዳሴት ኣቐይርዎ እቲ ውሳኔ። እዚታት ኣሕዋት ክትርእይዎ ከለኹም ከም ትሓስብ እዩ ዝገብረካ። ኣበይ ኢና ዘለና? መን እዩ ዝቆፃፀሮ ዘሎ እዚ ባይቶና? ብርግፅ እቶም ዝተመርፁ ሰባት ብህዝቢ ዝተወከሉ ሰባት ድዮም ወይስ ኪኒኡ ልዕሊኦም ዝኾነ ስልጣን ዘለዎም ብሳተላይት ዝሰርሑ ሓይልታት ኣለዉ? እዚታት ኩሉ ከሕስበና ይኽእል እዩ። ሶ ነዚ ኢና ከዓ ንሕና ነቶም ጉድለታት እንዳረኣና ክእረም ኣለዎ ኢልና ፍሑኽ ንብል ዘለና። ዳሴት በቲ ሓደ ሸነኽ ከዓ ትርእይዎ ከለኹም እዚ ናይ ኣሜሪካ ቀሊል እውን ኣይኮነን። እሱ እንድሕር ደኣ ደንፊዑ፣ እሱ እንድሕር ደኣ በርቲዑ ቆየሙ፣ ዋ ኣሜሪካ እኮ እዩ እቲ ዝለዓለ ፖለቲካ ስልጣን ሒዝዎ ዘሎ ኣብዛ ዓለም። ዳሴት ኣብ ዓዲ እንግሊዝ ኮንካ ክትሰርሕ ትኽእል ኢኻ፣ ኣብ ኣውሮጳ ኮንካ ክትሰርሕ ትኽእል ኢኻ። ዲፕሎማቲካሊ ግን ኣብቲ ኣሜሪካ ዘሎ ባይቶኻ እንድሕር ፀኒዑልካ በርቲዑልካ ኩሉ ጌጋታቱ ኣሪሙ ተሓቋቂፉ እንድሕር ከይዱ ነቲ ካልእ ኩሉ የተሓቋቁፎ የተኣሳስሮ እዩ ኣብ ወሳኒ ቦታ ስለ ዘሎ። ስለዚ ኩሎም ካብ ጌጋታት ነፃ ክኾኑልና ንደሊ ኢና፣ ግን ካብኡ ናብኡ ከዓ ዝያዳ እቲ ኣብ ኣሜሪካ ዘሎ ዝያዳ ግሉፅነትን ህዝባውነትን ዘሳትፍ ወይ ከዓ ብከምኡ ዝሰርሕ ባይቶ እንድሕር ኣቑሙ ብርግፅ ዓወትና ዝያዳ ክቀላጠፍ ዝኽእል ኮይኑ ኣነ ስምዓኒ። ምክንያቱ ይትረፍ ንሕና ከም ተኣሽሙ ሃገራት እውን መንግስታት እውን እንተኾና ድላየን ከስምራ ካብ ውድብ ሕቡራት ሃገራት ንላዕሊ ናብ ኣሜሪካ እየን መገሻ ዘብዝሓ፣ ናብ ዋይት ሃውስ እየን መገሻ ዘብዝሓ። እሞ ንዋይት ሃውስ ክንቆፃፀሮ እንድሕር ደኣ ክንክእል ኮይና ብባይቶ ብህዝቢ ዝተወከለ ንህዝቢ ዝሰምዕን ናይ ህዝቢ ኣገልጋልን ዝኾነ ባይቶ ክህልወና ናይ ግድን እዩ። ብኸም ምኽንያት ከዓ ኢና ዝያዳ ፀቒጥና ነዚ ክንሰርሓሉ ንደሊ። ኣብ ወሳኒ ቦታ ወሳኒ ዝኾነ ፅቡቕ ኣሰራርሓ፣ ግሉፅነት ዘለዎ፣ ተሓታትነት ዘለዎ ሓላፍነት ክህሉ ንደሊ። Thank you። የቐንየለይ። Thank you ሴፍ ሬድ ሲ፣ ሴፍ ሬድ ሲ። ኣነ ከዓ ኣለኹ ክብል ፀኒሐ። ኣለኹ ዶ ሕጂ? ኣለኹ መስለኒ። የቐንየለይ ሴፍ ሬድ ሲ። ግርም ጎተና። ልዕሊ እዚ ባሻይ ክህቦ ዝፀንሐ ካልእ ተወሳኺ ርእይቶ ክህልወኒ ይክእልን እዩ። እቲ ሃናፂ ርእይቶ ሓሳብ ባሻይ ኣጠቓሊልዎ ኣሎ። እቲ ኣነ ክብሎ ክስምዓኒ ዝኽእል ዝነበረ ከም ርእይቶ ድዩ ከም ነቐፌታ ዋላ ከም ሕቶ ዘቕርብኮ ወዲአ እየ። ካልእ 150 ሰባት ገለ ሰብ ኣለኹም። ኣነ ኣለኒ ርእይቶ ሓሳብ ሃናፂ ሓጋዚ ዝብል እንተልዩ ክንሰምዕ ድልዋት ኢና። ንግዚኡ ክሳብ ስራሕ ሒዞም ኣለዉ ክሳብ ዝመፁና። ኦኬ፣ ኣልዒሎሞ። Thank you መኒ ሬት ተላዒልልኩም ኣሎ። ሓሳቡ ክህብ ዝደሊ ፅቡቕ ክንሰምዕ ንኽእል ኢና። ካብ ኣብ ውሽጢና ዝሓማምሰና ነገር ዝስምዓና ነገር ክህሉ ኣይግባእን። ብናተይ ርእይቶ ኣብዚ ዘሎ ሰብሲ ይውሓድ ይብዛሕ ርእይቶ ክህልዎ ይኽእል እዩ። ሓጋዚ እዩ ዝበሃል፣ ክሕግዘና ዝኽእል ንብሕጂ ይኹን ኣብዚ ዝተፈጥሩ ኣብ ኣተኣራርማና ኣብ ሕጂ ክንከዶ ዘለና ስቕታት ንዓይ ብዙሕ ትርጉም የብሉን። ግሉጽነት ከምታ ሓሳብና ክንህባ ዝጸናሕና ከም ባሻይ ገለ እዚኣ ኣገዳሲት እያ። ካብ ባሻይ ብዙሕ ተማሂረ። ሓቋፊ፣ መሃሪ፣ ሃናጺ፣ ንጹር ኣብ መንእሰይ ዘለዎ ኣረኣእያ እውን ግሉጽነቱ ከቐምጥ ከሎ፣ ዘለዎ ብሩህ መጻኢ ተስፋ ክገልጽ ከሎ፣ ንጅማውትናን ጭዋዳታትናን ዘበራብር፣ ክትገብርዎ ዘለኩም፣ ብፍላይ እቶም መንእሰያት ክትገብርዎ ዘለኩም፣ ናይ ኩሉ እቲ ቃልሲ ሲ ንኩላህና ዝውክል፣ ናይ ኩላህና ሕቶ እዩ። ናይ ኩላህና ሕቶ እዩ። ናይዛ ሃገር እዚኣ መሪሕ ፊተውራሪ ግን መንእሰይ። ከም እምነት ናተይን ኣተሓሳስባይን ወላ እውን ባሻይ ኣቐሚጥዎ ከም ዘሎን። ስለዚ እዚ ውህሉል ዓቕሚ እዚ ብዝኾነ ይኹን በቶም ኣጋጢሞም ዘለዉ ሰንከልከል ክብል ዘለዎ ኮይኑ ኣይስምዓንን። ክብል ከኣ ኣይብሉን። ክእረሙ ኣለዎም፣ የስ። እዚ ጽቡቕ እዩ። እዚ ጽቡቕ እዩ። ኣለኹ ዶ? ኣለኹ ዶ ገዛና? ዓጽየኩም ገዲፈኩም ዕርብ ክብል እየ። እዛ 150 ትኸውን ሰብሲ እንታይ እያ ኮይና? ተወልዲኖ? እንታይ ኢኹም ኮንኩም? ንዓኹም እኮ ምልከት እዚ ጉዳይ ልዕሊ ማንም ንዓኹም ይቐርብን ይምልከትን። ንሕና ናይ ሞራል ናይ ተስፋ ኢና። ኣብ መንጎኹም ጸገም ከይፍጠር፣ ዘየድሊ ምብልሓትን ምርሕሓቓትን ከይፍጠር። ናይ ባሻይ ርእይቶ ርኢኹሞ ዶ? እቲ ሓሳብ ርኢኹሞ ዶ? ዘበራብር እምበር ዘደቅስ ኣይኮነን። ንዓኻትኩም ዝምልከት ጉዳይ እዩ። ንዓና እውን ይምልከተና እዩ፣ ነቶም ዓበይቲ። ሓንቲ ሓደራ ክብላ ዝደሊ፣ ከምቲ ንግሆ ዝበልክዎ፣ እቶም ዓበይቲ ተመኩሮታትና ከነካፍል፣ እዚ መንእሰይ እዚ ኣብራኹ ክተርር፣ ክሕይል፣ ጎድኑ ከዕቢ፣ ሓድነቱ ክጠራንፍ፣ ነቲ ሰሪሕዎ ዘሎ፣ ኣትይዎ ዘሎ መድረኽ ብሓደራ ክቕበሎን ብሓላፍነት ክሽከሞን ከነተባብዕ፣ ሓያል ተመክሮ እውን ከነካፍል ግቡእና እዩ። ነቶም ዓበይቲ እየ ዝብል ዘለኹ። ነቶም ትማሊ ታሪኻዊ ዛንታ ብዙሕ ጽቡቕን ሕማቕን ሰሪሕና ዝኣተና። ክልተ ጎብለል፣ ጎብለል ገድሊ ኤሪትራ ምስ ኩሉ ጌጋታቱ። ስለዚ ኣብ መንጎ ኣቲኻ ትንክፍ ኣቢልዋ ነይሩ ባሻይ ሓወይ። ኣነ እውን ተንኪፈያ ነይረ ንግሆ። ንምርሕሓቑን ንምብትታኹን ንምፍልላዩን ዝፍጠር ግን ኣትሪርና ኸኣ ንቃወሞ። ኣይንድግፎን። ብዓዲ እንግሊዝ ይምጻእ፣ ብጀርመን ይምጻእ፣ ንኽጥርንፎም፣ ጌጎኦም ክኣሊ፣ ክምህር፣ ክሃንጽ ንዝብገስ ጥራሕ ኢና ከምዛ ናይ ባሻይ ኣጆኻ ክንበሃሃል ነተባብዖን ንቕበሎን። ንሳ እያ ኸዓ እታ ናህና ሓይልን በትርን። ማላኪን በትሪ ምውርዋር ኣይኮነን። እቶም ዓበይቲ ብፍላይ በትሪ ምውርዋር ኣይኮነን። ንርኢ ኣለና። ቅድሚ ሰለስተ መዓልቲ ዝሰማዕኽዋ ጽብቕቲ ቃል ካብ ሓደ ሓውና፣ ጽብቕቲ። ኣማዕድየ ደንጎላ ኣወዳድቑ ዘይፍለጥ ክድርቢ ይደልን ለባምን ኣራምን ስጉምቲ ክወስድ ግን ሓላፍነት ኣለኒ። እኽልቲ፣ እኽልቲ። ስለዚ እቲ መንእሰይ እንታይ ይምሃር? እዚ ናይ ምንቕቓፍን ምትእርራምን ከም ገለገለ ዝሰማዕናዮ ከምዚ ናይ ትማሊ፣ ምናልባት ካልእ ክስታይ ክነብሎ እንተዘይደለና፣ ሽሞም ዘየገድስ፣ ንዘርኣለም ፈረድክዎ፣ ከምዚ መበልክዎ፣ ተፈላለ፣ ተባኣስ፣ ተረሓሓቕ ዝበሃል ኣነ ኣይቅበሎን። ከምዚ ባሻይ ዝበሎ ይኹንኖ። እቲ ጌጋ ግን ክእረም ኣለዎ። እቲ ጌጋ እረም፣ እቲ ጌጋ ጌጋ ኮይኑ ይተርፍ፣ እቲ ስራሕ ኣቕጽል። መንእሰያትና ትጋልቡ። እዚ መንእሰይ ክጋልብ ንደልዮ ኣለና። እዚ ኢና እቲ ባህግና ናይቶም ናይዛ ሃገር እዚኣ ድሕነታን ህላዊኣን ንደሊ። እዚ ኢና ንሕና ምርጫና። ተፈላለ፣ ተረሓሓቕ፣ ጸግዕኻ ሓዝ ዝበሃል ኣርባ ከም ትማል ዝቐረበ ብገለ ኣይንቕበሎን። መንእሰይ ናይዛ ሃገር እዚኣ ካበይ ይወለድ? ካበይ ይፈጠር? ኤርትራዊ ክሳብ ዝኾነ ኢድ ንኢድን ጓንትን ኮይኑ ከም ሰንሰለት ተኣሳሲሩ ጸላእቱ ክቐትልን ክረግጽን ደኣ ኢና ንደሊ እምበር ክረሓሓቕን ክበታተኽን ንወዲ ኣመን ክሕሾ። ስለዚ እቲ ርእይቶ ክንህብ ከለና፣ እቲ ሓሳብ ክንህብ ከለና፣ ደቅናን ኣሕዋትናን ዝመሃሩሉን ካብ ናህና ተመክሮ ሓይልን ዓቕምን ዝድልብሉን ክኸውን ክኽእል ኣለዎ። ንጌጋታት ነናሕስየሎም ኣይኮንናን። እቲ ጌጋታት ግን ክባላሕ ኣይንደልን። ክበኣሱ ኣይንደልን። እቶም ክእረሙ ዘለዎም ኣሪምካ እቲ ስራሕ ክቕጽል ከም ዘለዎ ደጋጊምና ንብላ እዚኣ እያ። ስለዚ ዘረባ እንተብዛሕኹ ዋጋ የብሉን። ባሻይ እውን ጠቓሊልዎ ኣሎ። ይቐንየልና ባሻይ። ከማኻትኩም ዝኣመሰሉ መምሃራን ይብዝሑ። መብራህቲ ናይዞም መንእሰያት ኢኹም። ኣነ ከምኡ ኢለ ዝኣምን፣ እዚ መንእሰይ እዚ፣ ናይ ብሓቂ፣ እዚ መንእሰይ እዚ ንሕሰሙን መከርኡን ኣልዩ፣ ሕሰሙን መከርኡን ኣልዩ፣ ጸጋ ናይቶም ወይ ፍረ ጻማ ናይቶም ሰማእቲ ኣያታቱን ኣቦታቱን ኣብዚ ሃገሩ መሪሕ ተራ፣ መሪሕ ራእይ ኮይኑ፣ ሃገሩ ብሕግን ብባይቶን ቅዋምን ክመርሕ፣ እታ ብደም ጨቆወት መሬት ሰማእቲ ደቃ ክትልምልምን ክትለምዕን፣ ደቃ ክፈርዩን ክጽግዩን ኢና ንደሊ። ካልእ እንጠልቦ ህይወት እኮ የለን። ካልእ እንጠልቦ ህይወት እኮ የለን። ባሻይ ድሕሪ ሕጂ ህይወት ናህና እንጠልባ እዚኣ እያ። እዚኣ ክንርኢ ንደሊ ኣለና። እዚኣ ሒዝና ነቶም ዝሓለፉ ክነበስር ንደሊ ኣለና። ንሕና እውን ቀስ ኢልና ንኸይድ። ወዲአ ኣለኹ። ኣብሽር ጎተና፣ ዘመን ናባኻ፣ ዘመን ናባኻ። ኦኬ፣ ኦኬ። እስማዕ ዶ ኣለኹ? ስማዕ እንተልየ ምልክት ሃቡኒ። እወ፣ ኣለኻ፣ ኣለኻ። ሓድነትና፣ ታንክ ዩ፣ ኣያ፣ እወ፣ ኣያ ተኽሉ። ኣብኡ ከለኻ ክበካ እዩ። ሓድነትና እንድሕሪ ሕጂ መን ኣሎ ዘይኮነ ጽባሕ ንግሆ ክመጻኪ ይክእልን እዩ። እንድሕሪ ሕጂ ድንጉ ኮይነ፣ ሕጂ ፍርቂ ለይቲ ቀሪባ እያ ናተይ። ጽባሕ ንግሆ ኣብኡ ቀባሕባሕ ክትብል ከይተርፍዲ። ዘመድ ኮይኑ። መን ኣሎ? እቶም ናይ ምሸት ገለ ኣለኺ ዶ? ዋዕሮ፣ ዋዕሮ ሓድነትና። ኣጽቅጥ ኣቢላ ኣበይ ከይዳ ሕጂ? ናባኻ ዶክተር። ኦኬ፣ ታንክ ዩ ኣያ ተኽሉ መሓሪ። ተኽሉ መሓሪ ጸዊዕካኒ ዶ? እወ፣ ኖ፣ ኖ፣ ተኸታተልያ እዛ ገዛ ክብለኪ ኢለ እዩ። እወ፣ ካይዱን ሕራይ፣ ኣለኻ እንዲኻ፣ ቁሩብ ተኣሽሙ ክኸውን ኢለ ነይረ። ኖ፣ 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 ኣለኹ። ክሳብ ፍርቂ ለይትን፣ ክሳብ ፍርቂ ለይትን ፈረቓን ደሓን ኣለኹ። ካላስ፣ ኮይስ፣ ሕራይ፣ ደሓን ካብ ማዕዶ ከማዕድወካ እየ። ድሓር እንድሕር ሰዓት ከኣ ኣኺላ፣ ድሓር ኣይትዛረብ፣ ባዕላቶም ማይክ ክሓዙ ተደልዮም። ኣነ ከኣ ኣለኹ። እሞ ክቕጽል። I don't know፣ ኣያ ተኽሉ መሓሪ ተፈቒዱለይ። I don't know፣ ናይ ባሻይ ኣይሰማዕኽዎን። ካብ ኩሉ ግዜ ዝከታተሎ ዝኾንኩ ካብቶም ኣዝየ ዝፈትዎ ልበይ ዝምስጠኒ እንድዩ። ተፈቒዱለይ ግን ትማሊ ብዙሕ ዕድል ኣይረኸብኩን ክሓትት፣ ምኽንያቱ ኣብ ምቹእ ቦታ ስለ ዘይነበርኩ ኣነ እውን ርእይቶ ኣይክህብ። ግን ብሓፈሻ እቲ ክትዕ ጽቡቕ እኳ እንተነበረ፣ ገለ ገለ ግን ኣዝዩ የሰክፈኒ ዝነበረ እቲ ሪኣክሽን ናይቲ ገዛን ፕላስ እንደገና ኸዓ ኣብቲ ሚዛን ክወሃብ ከሎ፣ ሕጂ ልክዕ ምናልባት ናይ እንዳብኣት ኪዳነ ሓጎስ ክቐርቡ ከሎ፣ ንሕና GIC ልክዕ ስግኣት ከም ዝኾንና፣ ልክዕ ከምቲ ህግደፍ ስግኣት ካብ ወያነ፣ ስግኣት ድሓር ካብ ቱርኪ እናበለ ዘፈራርሁ ዓይነት፣ ብፍሉይ ከዓ ንሕና ከም ዝጨወናዮ የስምዕ ስለ ዝነበረ፣ የሰክፍ ነይሩ። ባዕሉ ኣነ ከም ተቓላሳይ GC ኣብዚ ሓፂር ግዜ መፅየ፣ ኣብዚ ገዛ እውን ኣብ ኣፍሪቃ ነይረ፣ ኣብዚ 2 ዓመት እዩ። ዓቕመይ ዝፈቕዶ ከዓ ክሰርሕ ይፍትን። ኣብዚ ካናዳ ኣለኹ ሕጂ። ግን እዚታት ምስ ሰማዕኹ ሕጂ ባዕሉ ይጨውዮ ኣሎ ዝብል ኣሰኪፍኒ ጥራሕ ዘይኮነ፣ ንዓይ እውን ንኣብነት ካብቲ ጽላል ናይ ካናዳ ሕጂ እንዳተመረጽኩ ከለኹ ፍቓደኛ ኣይነበርኩን ንረብሓ ነቲ ቃል። ምኽንያቱ ከምኡ ዝብል ክስታት እንዳሰማዕኻ ምዃኑ ብዙሓት ኣዝዩ ኣቶ ኪዳነ ፐርፐሲቭ ዝኾነ ጽቡቕ ኣርቲኩሌት ስለ ዝገብር፣ እሞ ኸዓ ኢቨንት ኤንድ ኢቨንት ይኹን ነገራት ምስ ነገራት ዘይተሓዝ፣ ምስ GI ዘይተሓዝ ወይ ምስ ውልቀ ሰባት ዘይተሓዝ እንዳመፀ ከም ኤቪደንስ ክቐርብ ከሎ፣ ብሓቂ ዲስተርብ ገይሩኒ። ሎሚ ለይቲ ከዓ ብዙሕ ኣይደቀስኩን ክብል እኽእል። ቱ ዘ ፖይንት ኣነ ከዓ ምናልባት እንተ ደኣ ንዕንቅፎ ኣለና፣ ሕጂ እቲ GI ክፈርስ እንተልይዎ ፀገም የብሉን። እንተ ደኣ ዓንቃፊ ኮይኑ ብድሕሪኡ እውን ከምኡ ዝበለ ርእይቶታት ነይሩ ኢሎምኒ፣ ኣይሰማዕኩዎን ብግቡእ። ሕጂ እንታይ ኢና ክንረብሕ ንሕና ክንጨውዮ እሞ ድብል ሕቶ እዩ መፂእኒ። ንሕና ዓቕምና ዝፈቐዶ ክንጉስጉስ ፈቲና ኣብዚ ገዛ። ሕጂ እዋኑ ኮይኑ ተመሳሳሊ ዓይነት መደባት ክኸይድ ጸኒሑ። ሕጂ ነዚታት እናተገብረ ከሎ ግን ንጨውዮ ከም ዘለና ከስምዕ ክሳይ ነይሩ። እዚ ኣዝዩ ዲስተርቢንግ ጥራሕ ይውፁልና፣ ልክዕ ሲ ስምዑና እዚ ዓይነት። ምኽንያቱ ኣብ ዲሞክራሲ ኣገባብ ሲ ንስኻ ንዓይ ጥራሕ ስምዑኒ ክትብል፣ ንሕና ሕጂ ኣነ I don't believe on that። ንዓይ ጥራሕ ስምዑኒ ኣይብልን እየ። ክሰምዕ ከዓ ፍቓደኛ ክኸውን ኣለኒ። ኣነ ጥራሕ ቁኑዕ ኣለኹ ከዓ ክብል ኣይደልን እየ። ክጋገ ከም ዝኽእል ከዓ ኣብ ግምት ከእቱ ኣለኒ። ሕጂ ወይ ከዓ እቲ ናትና ድሓዝናዮ ሜተድ እዩ ቁኑዕ፣ እሞ ንስኹም ከዓ ኣልግሱ ዝብል ዝዓይነቱ ከስምዕ ከሎ is a bit worrying ነይሩ ንዓይ ናይ ትማሊ ማለት እዩ። ፕሮባብሊ ሓደ ምናልባት ከም ሓሳብ ዝረኸብኳ እቲ ከም ካልኣይ ሓይሊ መንእሰይ ሞደሬት ነበረ ኣባል ንጋባእ ምዃኑ ነጊሮምኒ። እሱ እውን ቁሩብ ሕጂ ናብኡ ፌርነስ ፌር ዶ ነይሩ? ምናልባት ከምኡ እንተኾይኑ ፀገም ነይሩ መስለኒ ዝብል ግምት እንተ ደኣ ኮይኑ፣ ርግፀኛ ስለ ዘይኮንኩ ክሳይ ክኸውን እየ። ሕጂ እንታይ እዩ ኣብቲ ነቲ ቁኑዕ ክትብል ከምዛ ኣያ ተኽሉ ክብላ ዝፀንሐ ነቲ ጉጉይ ከዓ ጉጉይ ክንብል ኣለና። ሕጂ ፕሮባብሊ እንታይ ኣነ ከም ውልቀ ሰብ እሞ ከዓ ከም ኣባል ነዊሕ ዝሰራሕናሉ ኣባል GI እንተ ደኣ ዕንቅፋት ዝኸውን ሃልዩ ኮይኑ ጸገም የብሉን። It has to dissolve። ጠጠው ከብል ኣለዎ ስርሑ። ጠጠው ጥራሕ ዘይበለ ክኾነ ከዓ እቲ ዝእረም ዝግብኦ ከዓ ክእረም ጠጠው ክብል ኣለዎ እየ ዝብል ከም ርእይቶ እንተ ደኣ ክስታይ ኮይኑ ግን ተርኡ ምጉዝጓዝ ምድንፋዕ እዩ ጸኒሑ ነው። ሕጂ እቲ ኣብ ኣሜሪካ ዝተገበረ ጌጋ ነቶም ናይ ኣሜሪካ ባይቶ ወይ ነቶም ኣብ ኣሜሪካ ክከሰሞም ክቆጻጸርዎ ክእርምዎ እዩ ዘለዎም። ኣነ እውን ልክዕ ከማኹም ኣብኣ ጸቕጢ ገብር ኣብዚኣ ኮይነ ከዓ ኣብታ ናይ ሓይል ኣብታ ታስክ ፎርስ ናይ ካናዳ ኮይነ ክሰርሕ ከገልግል ዘጸናሕኩን 3 ወርሒ ብግቡእ ከም ዝካየድ ከዓ እቲ ጻዕሪ ኣካይደ ግቡእ ከዓ እቲ ዕማም ተወዲኡ ናብቲ ዝቕጽል መድረኽ ተሰጋጊሩ ኣሎ። ሕጂ እንታይ እቲ ሾኪንግ ኣብዚ ምናልባት ካልእ ግዜ ከነቕርቦ ኣነ በዓሉ ሲ ኣብ ኣፍሪቃ ኮይነ ኣብ 2015 መወዳእታ ይመስለኒ መጀመርያ 16 ንኣቶ ኪዳነ ክሰምዖ ከለኹ ኣብ ናይ ቮይስ ኦፍ ኤርትራናስ እየ ባዕለይ ደዊለ እሞ ከዓ ናይ ህግደፍ ፓስፖርት እናተንቀሳቀስኩ ምስ ስግኣቱ እንዳሃለወ እዩ ስሒብኒ። ድሕሪ 10 ዓመት እየ ምስ ክስራሕ ከኣል ኢለ እየ ባዕለይ ሰሪሕና ብሓደ ከዓ ንጋባእ ኮይንና ኢና ጀሚርና። ኣብዚ ምናልባት ትማሊ እውን ኣይተጠቕሰን ይኸውን። ኣለኒ እቲ ዶኩመንት ባዕሉ ዝፀሓፎ ኣርባዕተ ነጥብታት ሒዝና ኢና ሕጂ ንበዓል ህዝባዊ ምልዕዓል ካልኦት ካልኦት ተፀዊዖም መፂኦም ብሓደ ኮይንና ክንሰርሕ እሞ ከዓ ተጠራኒፉ ብሓደ ከድምዕ ይኽእል እዩ ዝብል ርእይቶ ሒዙ መፂኡ። ሽዑ ከዓ ናይ ኣባላት ዝክሮም ናይ ኣባላት ህዝባዊ ምልዕዓል ኣይትን ወይዘሪት ትእማረው ትበሃል፣ ኣቶ ጸጋይ ነጋሽ and ኣቶ ጎይትኦም ኢማም ይመስለኒ፣ ካልኦት ከዓ ነይሮም። ኣቶ ፕሮፌሰር ብውልቁ፣ ዶክተር ሰሎም፣ ዶክተር ኣፈወርቂ ዝበሃሉ ብውልቆም፣ ካብ ንጋባእ ከዓ ገለ ሸውዓተ ክኸውን ነይርና ማለት እዩ። ድሕሪኡ እሞ ንጋባእ እማመ ኣርባዕተ ሒዙ መፂኡ እሞ ናብ ዝቕፅል መድረኽ ይሰጋገር ተባሂሉ እዩ ናብ ግሎባል ኢኒሼቲቭ ክፍጠር ተገይሩ ሽዑ። ድሕሪኡ ኦል ሳደን ግን ንጋባእ ስሒቦም ኣነ ከዓ ተመሊሱ ኣብቲ ኣኼባታት ብሓደ ስለ ዝነበርና፣ ዋ፣ እሞ እዚ ባዕልና ቆይምና ንምንታይ ከምኡ ክኸውን? ኖ፣ ከምቲ ዝሰማማዓና ኣይከውን እዩ፣ እዚ ክሰርሕ ኣይክእልን እዩ፣ ኣይከውን እዩ ምስ ተባሃለ፣ ዋ፣ እሞ ድበልና ባዕልና ንምንታይ ነፍርሶ? ብኡ ገይረ ከዓ ንኻ ቀፂለ እየ ማለት እዩ። ምስ ክሳይ ባዕሉ ናብቲ ስድራ ንጋባእ ዝብል ዶኩመንት ዝተዳለወ ኣሎ። ምሳይ ገለ ኣርባዕተ ሓሙሽተ ገፅ ዘለዎ፣ ንዛተ ንጋባእ ኣብ ከተማ፣ ንጋባእ ኣብ ሪጅን፣ ንጋባእ ኣብ ዓለም ኢሉ ኣሎ፣ ከምኡ ኢሉ ዝቕፅል። እዚ እንታይ እዩ ድሓን? ምናልባት ስትራቴጂ ክቕይር ይኽእል እንዲ ኣብ ጉዕዞ፣ ግን እንታይ እዩ ንሕና ከይተቓናፀልና እውን ብኸመይ ንቕፅል? ብውሕዱ ከም ደለይቲ ፍትሒ። እዚ ኣይሰርሕን እዩ ክትብል ትኽእል ኢኻ። ሰባት እናቐንፀልካ፣ ባዕሉ ሕጂ ብዙሕ ግዜ እዛ ከተማ ዝነበረላ ሲ ኣብታ ናይ ትማሊ ፕረዘንቴሽን እውን ጠቓቒስዋ፣ መደብ ስራሕ ካብ GI ተቐቢሉ ኣብ ሞንትሪያል ተዋሂቡ እውን ኢልዎ እዩ ቃል ብቃሉ። ግን ሕጂ እንታይ እዩ ኣይነበሮን ኣብኡ፣ ግን ከምኡ ኣይተገበረን። ኣብዚ መጀመርያ ይኣክል ኢልና፣ ድሕሪኡ ድሕሪ ይኣክል ከዓ ቅድሚ ናይ ምርጫ ምኻዱ፣ ሽማግለ ቆይሞም ደምርፁና። እቶም ሽማግለ ሽዑ ብኮሽነር መልክዕ ተዓዲሉ፣ እቲ ኮሽነር ካብቶም ህዝቢ ተኣኪቡ ድሕሪኡ ምርጫ ተገይሩ። ኖ? በዚ ፕሮሰስ ሓሊፍና ኣነ ከዓ ተመሪፀ ከም ህዝቢ ማለት። እዚ ይመስል እቲ ፕሮሰስ። ሽዑ ጽላል ከዓ ኣብ ዝተፈላለየ ታስክስ ኮይነ ከገልግል ገና ዘይተወደአ ነገር ኣሎ፣ ኣብኡ ኣለኹ ማለት እዩ ከም ሰብ። ያ፣ ሕጂ እወ፣ ያ። እዚ እየ ነይረ፣ እዚ ኮይነ እየ ከገልግል ጸኒሐ። ሕጂ ምናልባት እንተ ደኣ ነቲ ህዝቢ ክረብሓሉ፣ ነቲ ህዝቢ ክረህዎ ኢና ንቃለስ ዘለና። ግን ከዓ እንተ ደኣ እዚ ገዛ እውን ካብቲ ኣነ ዘፍቅሮ እንታይ ሃገራዊ ስለ ዝኾነ፣ ሚዛናዊ ከዓ ስለ ዝኾነ እዩ። ከምዚ ኣፊሌትድ ኮይኑ ይስምዓኒ፣ ከም ናተይ ገይረ እየ ዝወስዶ። እዚ እንተ ደኣ እቲ ደይ ምዕዳብ ሃልዩ ኮይኑ፣ ንምንታይ ኢኻ ምቕጻል እውን ኣይከድልን እዩ ማለት እዩ። ሕጂ እንታይ እየ ዝብል ዘለኹ፣ እቲ ፌር ጃጅመንት እንተልዩ፣ እሞ ከዓ እንታይ ተገይሩ፣ ዋይ ኖት ተጠውዎ፣ ነፍሰይን ነቶም ምሳይ ዝሰርሑን ኖ፣ ኩሉ ግዜ ዓንቃፊ ኮንትሪቢተር ዳ ወይ ከዓ ናይቲ ለውጢ ዳይናሚክ ንክቕፅል ዳ ክትቅፅል ኣለካ እምበር ዓንቃፊ ክትከውን የብልካን። ሕጂ ክልቴና ንሕና ሓሳብ ንቕርብ፣ ንጋባ እውን ሓሳብ ኣቕርቡ፣ እቲ ሓሳብ ከዓ እቲ ህዝቢ እዩ ሽዑ ዘይንደልዮ ዝወስዶ። ሕጂ እሞ ፕሮሰሲቭ ዓይነት ኣቀራርባ ልምዲ እውን ስለ ዘለዎ እቲ ወያናይ ከቕርቦ እንተ ደኣ ክኢሉ፣ ብኡ መጠን ንሕና ከዓ እቲ ኣቀራርባ ልምዲ እውን ስለ ዘየለ ተደኣ ዘይሸጥናዮ፣ should have ክሳይ እዩ። ሕጂ ኖ፣ በዚ እዩ እዚ ናይ ጋባ እዩ ዝሰርሓና እንተ ኢሉ እዚ ገዛ እውን፣ I think ሪፕረዘንታቲቭ ካብ ሙሉእ ዓለም ፋሕ ኢሉ ስለ ዘሎ፣ ኖ፣ ክቕፀል ይከኣል እዩ። ናይ ግድን ኣይኮነን። እቲ ኣነ ወይ እቲ ንሕና ዝሓስቦ ክቕፅል ኣለዎ ክትብል ኣፀጋሚ እዩ። ከምኡ ኣይከይድን እዩ። ናይ ዲሞክራሲ ኣጋብ እውን ኣይመስለንን ከም ርእይቶይ። ሕጂ እቲ ትማሊ ዝቐረብ ነበረ ኣብ ኢቨንት ኣብ ሰባት ንኣብነት ኣይ ዘይምልከቶ ንኣብነት ግርማይ ሳንቲም ተባሂሉ ተጠቒሱ። Nothing to do ኣብ ሕጂ ኣይኮነን ምስኡ ምትእስሳር የብሉን። ኣብ ገለ ግዜ እውን ዝወቕዖ ዝነበረ እዩ ንጂ ዓይኑ። ፕሮባብሊ ትንሳኤ እውን ተጠቒሶም ኣይንፈልጦም ኢና። እዚኣ ትንሳኤ ከማን ባዕሎም ነው ኢሉ ካልእ ካልእ ብዙሓት ነይሮም። ሕጂ እቶም ዲኣይ ዘይንፈልጦም ምስታና ምትእስሳር ክህሉ ይብሉን። ሕጂ እንታይ ዋላ እውን ኣነ ንኣብነት ኣብዛ ከተማ ኣይተወኪለ ንፅላል ክኸይድ ከለኹ ከም ሞጎስ ወኪለ እዛ ከተማ ወኪለ እምበር ጃኣይ ወኪለ ኣይኮንኩን ኣብኡ ዝኸይድ ዘለኹ። Nothing to do። ጃኣይ ናይ ጎስጓስ ናይ ሓበሬታ ናይ ምድንፋዕ ጥራሕ እምበር ኣይቆፃፀሮን እዩ፣ ዋንነት የብሉን። ኣብኡ እዩ እቲ ፀገም። ኣብነት ኣነ እንተ ደኣ መስ ገይረ ናብዚ ከተማይ ካብዚ ከተማይ ከዓ መስ ተደኣ ገይረ ናይ ፅላል nothing to do with me። ሓንቲ ክገብረና ኣይክእልን እዩ ጃኣይ። እዚ ሓሳብ ንሓሳብ ንለዋወጥ እንታይ ክንገብር ኣለና ኢልና ኣስተምህሮ ንህብ ነርና። እዚ ኣብ ቅድሚ ዝበፀ ግን we stop completely። ርክብና ከዓ ጠጠው ኢና እዩ ኣቢልናዮ። ምክንያቱ ኣብ ከተማና ኮይና ክንቅፅል፣ ኣብ ከተማና ኮይና ምስ ህዝብና ኮይና ክንሰርሕ ኣለና ስለዝተባህለ እዩ። ግን ብኡ መጠን ልክዕ ንጨውዮ ከም ዘለና ጉጅላዊ ውልቃዊ ዓይነት ክመስል እቲ ክሳይ ሚዛናዊ ኣይነበረን ኮይኑ ተራእየኒ። እቲ ገዛ እውን ምናልባት ተጋጊ ክኸውን ይኽእል። ናብቲ ናይ ንጋባእ ወይ ናብቲ ኪዳን ዝዛዝወደ ክኸውን ይመስል ኢለ ሓስብ ነይረ። ግን ከዓ ኣድላይ ረኸብኩን ተመላሊሰ ክሓትት ይኹን ኣብ ፅቡቅ ቦታ ግን እቲ ሪኮርድ ብምልኣት እውን ክሰምዖ ኣለኒ። ኣይሰማዕክዎን፣ ፕሪጃጅ ከይገብር ማለት እዩ። እዚ ይመስል እቲ ናተይ ፊድ እቲ ክሳይ ነው። ግን ኩሉ ግዜ ብዝተኻእለ I don't know ምናልባት ንስኹም በስት ክተመሓድርዎ እቲ ገዛኦም ፅቡቅ ስለ ዝሕዝዎ እቲ ካልኣይ ሞደሬተር ግን እንተ ደኣ ኣይፈለጥኩን ክኽሳ ኣይደልን እየ ነይሩ እንተኮይኑ ናይ ንጋባእ ናቶም ተደናጋፂ እንተኮይኑ ፌር ዝኾነ ሕቶታት ወይ ሞደሬት ወይ ጃጅመንት ክህብ ዶ ክእል ድብል ሕቶ እዩ ርእሰይ ዝመፅእ። ብዝተረፈ ስቲል ንሕና ኣነ ከም ብውልቀይ ክመሃር ድልው እየ። ኣብቲ ዓዲ ዘሎ ፀገማት ክልውጥ ከዓ ለይትን መዓልትን ክፅዕር ዝህቅን ሰብ እየ። ናይ ዝኾነ ኢንተረስት ወይ ናይ ሓደ ጉጅለ ወይ ናይ ሓደ ግሩፕ ክቐድም ኢለ ግን ሓሲበዮ ኣይፈልጥን፣ ፈቲነዮ እውን ኣይፈልጥን። ኣብዚ ገዛ እውን ተመላሊሰ ዓቕመይ ዝፈቕዶ ክምህር እፍትን፣ ክሳተፍ እውን እፍትን እየ። ፕሮባብሊ ሕጂ እንተ ደኣ እቲ ገዛ ንዓይ ዝፈልጠኒ ክንሱ ከምኡ ዓይነት ስታንድ ክመፅእ እንታይ ክብል ኢለ እየ፣ ነቶም ሃገራውነቶም ዘይንጠራጠረሎም፣ ብኣራእዮም ዘይንጠራጠረሎም፣ we have to stand for them። ስታንድ ክንገብር ክንክእል ኣለና። እንተ ደኣ ክሳይ ኮይኑ ይጋገዩ እንተልዮም ከዓ ንጋገ እንተለና ንኹን ኣብዚ ገዛ ኮንትሪቢዩት ንገብር። ኖ፣ ትጋገ ኣለኻ፣ እዚኣ ከምዚ ክትከውን የብላን ክብለካ ከሎ I have to listen፣ ክሰምዕ ክኽእል ኣለኒ። ምክንያቱ እቲ ዘፍቀረካ ገዛኻ እዩ ኣብ ልክዕ እቲ ክነግረካ ዝኽእል እሞ ብድሕሪኡ ከመይ ንገጥሞ። ምክንያቱ ነቲ ክትዓት ክትከይድ ከለኻ ንኣብነት እዛ ትማሊ ዘሰከፈትና ኣነ ባዕላ ንዓይሲ ሓንቲ ኮንትሪቢዩት ናብ ማይጆ ናብቲ ዝነበርክዎ ናብ ሳይለንት ዓይነት ከተእትወኒ ቁሩብ እያ ተሪፍዋ። ኩኖ እንተ ደኣ እቲ ገዛ ከምኡ ዝሓስብ ኣሎ እሞ ስግኣት ተኮይኑ ጃይ እሞ ከዓነ ከምኡ እንተ ደኣ ዝሕሰብ ኣሎ፣ ነቲ ሰብ ኣጠራጥሮ ኮንፊውዝ ንገብሮ ኣለና። ክቃለስ እናደለየ ከሎ እንጂ ስግኣት ከም ስግኣት ክትሓስቦ ከለካ ሓደ ዝቃለስ ዘሎ እዚ is a problem፣ ፀገም እዩ። የስ፣ እታ ሓንቲ እታ ስነ ሓሳብ ኣላ፣ እሱ ኣብኡ ፀገም ኣይኮነን። ክትካራዕ ትኽእል ኢኻ፣ ስነ ሓሳብ ሰሪሕ ኣይሰርሐን ክትብል ትኽእል ኢኻ። ግን ስግኣት ኮይኖም ደሎ ዶትስ ኮኔክት ክኸውን ከሎ ግን is a problem፣ ፀገም እዩ። ፀገማት እዩ ዝፈጥር። እቲ ፀገም ከዓ እንታይ እዩ? ዳውት። ምክንያቱ እዚ ዝሓለፍናዮ 20 ዓመት ምኻድት ማለት ነፍሲ ወከፍ ሾክስ ትራማ ስለ ዝሓለፍና ኣብ ህይወትና ተጠራጠርቲ ክገብረና ቀልጢፍካ ከዓ ኦ ኖ ኢልካ ኣብ ኮንክሉዥን ስለ ዘብፅሕ፣ ብፍላይ ነቲ ብቕንዕና ዝቃለስ ዝደሊ ይዓንቅፎ ኮይኑ ረኣየኒ። ግን እቲ ነቲ ከም ዝበልኮ ነቲ ስታንዱ ትርድኣካ እሞ ከዓ ክሊር ተኮይኑ ከምኡ ክኾን የብሉን። እዚ ስታንድ እዚ ክትብለሉ ከለኻ ኦኬ እሞ ልክዕ ኣለኹ እሞ ደሓን እየ ክትብል ትኽእል ኢኻ። ሳምታይምስ ወይ ትሰርሖ ዘለኻ እዚ ንቕንዕና ግን ከዓ ክጋጥመካ ይኽእል እዩ። ምክንያቱ እንታይ ኣሎ፣ ገሊኡ ናይ ኢጎ ሕቶ ክኾን ይኽእል፣ ገሊኡ ብዓላማ we don't know። እቲ ደንበ ፍትሒ ወይ ኣብ ደገ ኮይና ንገብሮ ቃልሲ ኩሉ ግዜ ምቁፅፃሩ ስለ ዘይብልካ እዩ ክሳይ ትገብር እሞ እዚኣ ክብል ኢለ። ኤኒወይ ወድሓንኩም፣ ቴንክ ዩ፣ ወዲአ ኣለኹ። ኦኬ፣ የቐንየልና ዶክተር። ብዝተኻእለ መጠን ኣብቲ ዙርያ ናይ ሓውና ጎተና ዝወረዶ ዓመፅ፣ በደል ርኢናዮ ኣለና። እቶም ዓመፅትን በደልትን ከዓኒ ኣብቲ ባይቶ ኣለዉ። እዚኦም ኣነ ንገዛእ ርእሰይ ኣዝዩ ዘሕምመኒ ነገር እዩ። ንዓይ መራሕቲ ህዝቢ ክኾኑ እዮም ኢለ ኣይፅበን፣ ክኾኑ ኣይግባእን። እቲ ይኣክል እንተኾይኑ ክእረም ዘለዎ ኣሪሙ ጉዕዞኡ ክቕፅል፣ ሓሳቡ እውን ከምኡ እዩ ጎተና። ክመውት ኣለዎ፣ ከብል ኣለዎ ኣይሰማዕኹን። ዝሰማዕኹ ካብ ካልኦት እየ ትማሊ። ንሱ ከዓ ንኹንኖ ኣይንቕበሎን። ኣይወሓድ ኤሪትራዊ ክቕበሎ ኣይክእልን እዩ። ክፈርስ ኣለዎ፣ ሃደሽደሽ ክብል ኣለዎ፣ እዚ ዝኽእልካ ዘየድሊ ትርጉም የብሉን። ጎተና ግን ከምኡ እዩ፣ ኣነ ይሰማዕኹን ከምኡ ይበለን። ክእረም ኣለዎ። ኖ፣ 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 ኣያ ተኽሉ መጎ እወ፣ ተረዲእኒ። ኣይ፣ ኖ፣ ኖ፣ ንዓኻ ኣይኮንኩን ዶክተር። ኣይሰማዕኽዋን ስለ ዝኾንኩ ናይ ጎተና ኣስተምህሮ ሎማዓንቲ። እወ። ምናልባት ካብ ዛዕባ ኣውፂእኩም እንተኾይነ ይቕረታ። ኣነ ናብታ ትማሊ ዝነበረት ብዙሕ ኣይርሓቃን፣ እወ። ክገብር ፈቲነ። ምስ ጎተና ግን ንዓይ እቲ ከምዚ ማንታ ሓወይ ዝሪኦ ነው። እወ። ምክንያቱ ሓደ ነዊሕ ስለ ዝተጓዓዝና ክሳይ እዩ። ኣይ እንታይ ወሪድዎ ገለ ኣይፈልጥኩን ወይ እንተ ሎሚ ከዓ ስለ ዘይወዓልኩ ካልእ ካልእ ጉዳይ ኣይሰማዕክዎን፣ ይቕረታ። ካብ ስቲቭ ጭየንት ኮይነ። ሕጂ እንታይ ክገብር ፈቲነ፣ ትማሊ ነይሩ ዝሰምሮ ነዊሕ ነቲ ዝነበረ ክትዓት ኣብ ገሊኡ ንዕኡ እየ ክዛረብ ፈቲነ እየ ዘለኹ። ግርሓን ከም ዝበልካዮ ኣነ እውን ከምቲ እቲ ንዕኡ ዝወረዶ ፀለመ ስለ ዘይፈለጥኩ ኣይ ግን ከምቲ ዝበልካዮ እቲ ኣብ ሰሜን ኣብ ኣሜሪካ ዝተገብረ ጉድለታት ከም ሽምጠይ ዘርጊሐ ዋላ ነቶም ዝቐረቦም ክእርምዎ ጥራሕ ዘይኮነ ድማ ነቲ ጉጉይ ጉጉይ ነቲ ገበን ገበን እየ ዝብል ባዕለይ ኣፈይ መሊአ ማለት እዩ። ያ፣ ጽቡቕ፣ ጽቡቕ። ምክንያቱ ንፍትሒ ስለ ዝኣምን፣ ኣነ ኣብኡ ዋላ ኣደይ ዋላ ወደቦይ እንተኾነ ከማን ነቲ ጉጉይ ጉጉይ ክብሎ ኩሉ ግዜ እዚ ንዓይ ካብቲ ክሳይ ዝገብረኒ። ኣነ ኣብ መንጎ ጻዕዳን ጸሊምን ሲ ካልእ ኣብ መንጎ ሕብሪ የብለይን። ከምኡ ኢና ክሳይ መጺና ነው። ሕጂ ከምኡ እቲ ናተይ ጉዕዞ ጸኒሑ። ሕጂ እሱ እቲ ዝተገብረ ኣብኡ ጉድለታት ኣሪሙ ክኸይድ፣ ዳስዋይ ኢና ከዓ ንሕና ኣብ ካናዳ እቲ ዝተኻእለ መጠን ብልክዕ ብጽፉፍ ክኸይድ ዝጸዓርና፣ ጉድለት ከይህሉ፣ ደይዕጋብ ዋላ ሓደ ሰብ ከይዓገበ ክወጽእ የብሉን ዝብል እምነት ስለ ዝነበሮ እዩ ከምኡ ወጺኡ። ግን እንታይ ዝብል ነይረ፣ ነቲ ናይ ትማሊ ዝነበረ ኣብ መንጎ ክትዓት ንዑ እየ ሓደ ሓደ ብፍላይ ንዓይ ዝምልከት፣ ንዓይ ዝምልከት ብውልቀይ ዝቐረበ ነይሩ፣ ግን ዕድል ኣይረኸብኩን ክምልሰሉ። ብውልቀይ ናባይ ዘተኮረ ናይ ሞንትሪያል እዚ እዩ። ሕጂ ንኣብነት ከም ዘለዎ ኣቶ ኪዳነስ መደብ ካብ ጃኢ ሒዙ መጺኦም፣ እዩ ኢሉ ሽመይ ስለ ዘይጠቐሶን ግን ሞንታልስ ኣነ እየ ዘለኹ። እዚ እቲ መደብኩም ኢሎም እዮም ተጓዒዞም። እቲ ህዝቢ ፈሊጥዎም ግን ሕጂ ቃልሲ የለዎን ዝዓይነቱ እዩ ክሳይ ነይሩ። ሕጂ ኣብኡ እየ ነቲ ክሳይ እሱ ጥራሕ ዘይኮነ ሕጂ ልክዕ ኣብ ናይ GI ስለ ዝኾንኩ እውን ነቲ ናይ GI ከም ንፀፍዮ ከም ዘለና፣ እቲ ንጨውዮ ከም ዘለና፣ ናብ ጉጅላዊ ንወስዶ ከም ዘለና እዩ ዝጠቅስ ነይሩ። ኣብኡ እየ ከዓ እቲ ናተይ ክሳይ ነይሩ። ተዘይኮይኑ ግን ኖ፣ ከም ዝብለካ ዓይነት ጉጉይ ጉጉይ ክንብል ኢና ኣለና። ነቲ ቁኑዕ ከዓ ቁኑዕ ክንብል ኢና ኣብ ዘለና። ምክንያቱ ፍትሒ ሲ ካብ ውልቀ እያ ትጅምር። ሓደ ውልቀ ሰብ ክጥሓስ ክብደል ከሎ ተዳእኖ ተደይልካ ዳስእት ተወዲኣ ኣላ። እወ።